ኦኬ፣ ኦኬ፣ እሞ ኩልኹም እንኳዕ ደሓን መጻእኹም። ብፌስቡክ ትከታተሉ ዘለኹም፣ ከምኡ ድማ ውሽጢ ገዛ ዘለኹም፣ ናብቲ መደብና ንምእታው፣ ኣቐዲመ እዛ ክንሰምዓ ዝጸናሕና ናይ ዓንዲት ዕቑባይ ዜማ፣ ምስዚ ኣርእስትና ናይ ሎሚ እውን ትኸይድ እያ፣ ንላዘብ ኣብ ዓድና ክንኣቱ ትብል እያ። ልክዕ ምስዚ ናይ ሎሚ ኣርእስትና እውን ትገጥም እያ። እሞ thank you ዓንዲት ዕቑባይ፣ ከምኡ ድማ ካልኦት ስነ ጥበባውያን ነዚ እዋናዊ ናይ ሃገርና ጉዳይ ዝምጥን ዜማታት እናቕረብኩም ንህዝብና ተነቓቕሑ ዘለኹም። በዚ ኣጋጣሚ እዚ ኣነ እውን ምስጋናይን ናእዳይን ነቕርበልኩም፣ ካልኦት እውን ክስዕብዎም። ብዝተረፈ ኔትወርክ ከምቲ ኩሉ ግዜ ንገብሮ፣ ቀዳም ቀዳም ሰሚናር ከነዳሉ ንህቅን ኢና፣ ግን ብዝተፈላለየ ምኽንያት ሓደ ሓደ ግዜ ዓቕምና እውን ስለ ዝሓፅር ነሰጋግሮ ኢና፣ ግን ኩሉ ግዜ ከም መደብ ኣሎ። ንሎሚ ሒዝናያ መፂና ዘለና ኣርእስቲ ዘዳልወልና፣ ዘላልየና፣ ከምኡ ድማ ሞደሬት ዝገብር ዳዊት ገረመስቀል እዩ። ነቶም ኣርእስትና ሒዞሞ ዝቐርቡ ከዓ ዶክተር ቶማስ ኣርኣያ ከምኡ ድማ መብራት ደረስ እዮም። ስለዚ እቲ ዝርዝር ኩሉ ናብ ዳዊት ከመሓላልፎ እየ ሞደሬተር። መድረኽ ንዓኻ ዳዊቶም። Thank you, thank you, ጆን። ሰላም፣ ሰላም ንኩልኹም። ሎም መዓልቲ ብሓደ ክንውዕል ኣብዚ ምምፃእኹም ደስ ይብለና። ከምቲ ዮሃንስ ዝጠቐሶ ቀዳም ቀዳም ክንራኸብ ኣይንፅልእን ኢና፣ ግን ብብዙሕ ምኽንያታት ኣይተኻእለን። ንቕድሚት ኣብ እንኸደሉ ግን ዝያዳ ርክባት ክህልወና ምዃኑ ተስፋ ንገብር። ናይ ሎም መዓልቲ መዛረቢና ዘተን ዕርቅን ዝብል እዩ። ርግፅ ኣብ ስኒትና፣ ከምቲ ካብ መጀመርቱ ዝተበገስናሉ ብጉዳይ ዘተን ዕርቅን፣ ብዙሕ ኣርእስትታት ብዝተፈላለዩ ሰባት ብዝተፈላለዩ ጎንታቱ ኣልዒልና ተዘራሪብናሉ ነርና ኢና። ምናልባት በዚ ጉዳይ እዚ ዝግደሱ ሰባት ኣብቲ ተቐሪፁ ተቐሚጡ ዘሎ ኣብ ስኒትና.com ኣትዮም ክርእይዎ ይኽእሉ እዮም። ናይ ሎሚ መዘራረቢና ምድግጋም ክኸውን ኣይኮነን። መብዛሕትኡ ነልዕሎ ርእስታት ንፍተዎ ንፅልኣዮ ናብ ናይ ውድባት ዝምድናታት እዩ ዝኸይድ። Hopefully ካብኡ ርሕቕ ኢልና ሎም መዓልቲ ብዛዕባ ካብኡ ዕብይ ዝበለ ነገር ክንዛረብ ክንክእል። ቅድሚ ውድባት ምዃንና ሲ ህዝቢ ኢና። ቅድሚ ውድባት ምዃንና ደቂ ሓደ ሃገር ኢና። ሃገር ኣለና፣ ሃገር ኢና ማለት እዩ። ሕጂ ሓደ ሓደ ግዜ እሱ ንርስዖ ኢና። ኩሉ ግዜ ብዛዕባ ውድባት ኣብ ምዝራብ ኢና ነተኩር። እሞ ሎሚ እውን ቁሩብ ምናልባት ካብኡ ፈፂምና ንርስዖ ኣይኮንናን። ምናልባት እቲ ክትዓትና እውን ናብ ውድባት ክወስደና ምዃኑ ካታዒ ነገር ኣይኮነን፣ ግን እስኪ ቁሩብ ግፍሕ ብዝበለ መልክዑ ንርኣዮ። ናብቲ ሕብረተሰብና ንመለስ። ከም ህዝብን ከም ሃገርን ንዛረብ። ወቲ ኣብ ሃገርና ዘሎ ሽግራት ምናልባት ንምፍትሑ መሳርሒ ከድልየና እዩ። ካብቲ ቀንዲ መሳርሒ ከዓ ውድባት ምዃነን ማለት ንኩላትና ብሩህ እዩ። ግን ኣብኡ ጥራሕ ምትኳር እቲ ህይወትና ዝያዳ ፖለቲካዊ ይኸውን። ንኩሉ ዘጋጥመና ሽግራት ካብ ፖለቲካ ዓይኒ ክንጥምቶ ንፍትን። ሓደ ሓደ ግዜ ዘይተደለየ ትርጉማት እንዳሃብና ኣብ ዘየሎ ኣብ መንጎና ሽግራት ናብ እንፈጥረሉ ኩነታት እውን ነምርሕ ኢና እሞ፣ ሕጂ ቁሩብ ከም ህዝብን ከም ሃገርን ክንሪኦ እንተኽኢልና እቲ ጉዳይ ፅቡቕ ይመስለኒ። ብዝተረፈ እቲ ኣርእስቲ ሒዞሞ ዘለዉ ሎም መዓልቲ ሓፍትና መብራት ደረስ ከምኡ እውን ዶክተር ቶማስ ኣርኣያ ክኾኑ ከለዉ ክልቲኦም ኣባላት ናይ ስኒትና ኔትወርክ እዮም። ነዊሕ ግዜ ኣብ ዝተፈላለየ ኣኼባታት ክትርእይዎም ስለ ዝኾንኩም ብዙሕ ምልላይ ዘድልዮም ኣይመስለንን። ስለዚ ብቐጥታ ናብቲ ክስታይና ክንኣቱ ኢና፣ ናብቲ ኣርእስትና። ናይ ሎም መዓልቲ ርእስቲ ይቀራርቡ ቁሩብ ፍልይ ክብል እዩ። ክልቲኦም ናቶም ፓርት ዝወሰድዎ ኣሎ ኣብዚ ርእስቲ እዚ። ንሳቶም መጀመርታ ኣቕሪቦም ክውድኡ እዮም። ዳሕራይ ኣብ ክንዲ ናብ ፓነል ወይ ከዓ ናብ ሞደሬተርን እቶም ኣቕረብትን ዝኸይድ ትኽትዕ፣ እቲ ገዛ ብምሉኡ ናብ ሕቶን መልስን ናብ ርእይቶታት ምቕራብን ከነእትዎ ኢና። ስለዚ ቁሩብ ፍልይ ዝበለ ነገር ክኸውን እዩ ማለት እዩ ካብቲ ቅድሚ ሕጂ ከነካይዶ ዝፀናሕና። ሆፕፉሊ ኣፍራይ መዓልቲ ክኾነልና። በዚ ድማ እቶም ኣቕረብቲ ዕድል ክህቦም እየ። I think መብራት ክጅምር መስለኒ። Go ahead. ቁሩብተይ ንእሽተይ ዶ ክእርመ ካብኣ፣ ዋላ ክልቴና ዘቕረብናዮ ነገራት እንተሃለወ ግን፣ I think ክንመላላእ እውን እፅበ እየ። I think መብዛሕትኡ ቶማስ ዘዳለዎ ኣሎ። ግን እንዳተበራረና እንድሕር ርእይቶታት ኣሊና እንዳተመላላእና ክንከይድ እውን ተኣሽሙሎ ማለት እዩ። ፅቡቅ። ኦኬ። ቶማስ ክኸይድ ዶ ክጅምር ኣነ ዋላ? እወ፣ እወ። ሰላም፣ ከመይ ውዒልኩም? ያ፣ መብራት ጀመረ ሰብ። ኦኬ፣ ኦኬ። ኦኬ። ሰላም ኩልኩም፣ ሰላም ከይብልኩም ካሊእ ዘረባ እምበር፣ እንቋዕ ደሓን መጻእኹም። ከምቲ ክዝረብ ዝጸንሐ እዚ ናይ ዘተን ዕርቅን ብዙሕ ኣርእስትታት ተኻይዱ እዩ። ንዕኡ እውን ክደግም ኣይኮንናን ከምቲ ዳዊት ዘቕረቦ ማለት እዩ። ግን ናይ ግድን ገለገለ ነገራት እናተንከፍና ክንከይድ ኢና፣ ምክንያቱ ኩሉ ዝተኣሳሰር ነገራት ስለ ዝኾነ። ስለዚ እቲ ኣነ ቁሩብ ከቕርቦ ፈቲነ ዘለኹ እንታይ እዩ? እንድሕር ብዛዕባ ዘተን ዕርቅን ክንዛረብ እንተኮይንና፣ ገለገለ ነገራት ኣብ ጸብጻብ ክነእትዎ ዘለና ኣሎ። ንሱ ከዓኒ መሰረት ወይ ሱር ጠንቂ ናይ ጎንፂ፣ ናይ ግርጭታት፣ ንዕርቂ ዝዕድም ዘሎ ኩነታት እንታይ ይመስል ኢልና ክንርኢ። ኣብቲ ካልኣይ ሸነኹ ከዓ ኩሉ ግርጭታት ዕርቂ ይሓትት ድዩ? ዕርቂ ኸ መዓስን ኣበይን እጅምር እትግበር ንዝብል ኣርእስቲ ኢና ሎሚ ክንዛረብ ንፍትን ዘለና ማለት እዩ። ሕጂ ነዚ ንምርዳእ ዝሕግዘና፣ I think ምልስ ኢልና ቅድሚ ናጽነት ኤርትራ ዝተሞከርናዮ ኣፈታትሓ ጸገማትና ምጥቃስ ከድልየና እዩ። ስለምንታይ ዳርጋ ከምዚ ተወራራሲ ውርሻ ወሲድናዮ ንኸዶ ኣገባባት ኣፈታትሓ ግርጭት ስለ ዘሎ፣ ምልስ ኢልና ንዕኡ ክንርኢ እሞ ካብኡ ከዓ ከመይ ኢልና ክንወፅእ ከም ንኽእል እውን ክንዘራረብ ምእንቲ ማለት እዩ። ሕጂ ጸገማትና እንታይ ይመስል ወይ መሰረት ጎንፅታትና እንታይ እዩ ዝብል ኣርእስቲ እውን ብሰፊሑ ኣብ ኔትወርክና ሰፊሕ ሰሚናራት ተኻይዱ እዩ። ስለዚ ኣብኡ ከይደ እውን ኣነ ክጸባጽብ ኣይኮንኩን፣ ከምቲ ናይቲ ዘተን ዕርቅን ዘሎ ክስታያት ኣብኡ ከይድና ክንሪኦ ንኽእል ኢና፣ ምድጋም ከይከውን። ኣተኩሮና እምበኣር ኣብቲ ኣፈታትሓ ግርጭት ዝነበረና ኣካይዳን ኣታግብራን ክጠቅስ ክፍትን እየ። ስለዚ እንታይ እዩ ነይሩ እቲ ኣገባብ ኣፈታትሓ ግርጭታት ስጋዕ ሎሚ ሒዝናዮ ዝመጻና ማለት እዩ። ምናልባት ምልስ ኢልና ቀደም ኣብ ባህልና፣ ኣብ ኣካይዳ ናይ ዓድና ግርጭታት ከመይ ይፍታሕ፣ ሕዚታት እውን ተዘሪቡሉ እዩ፣ ንሱ እውን ክንርኢ ንኽእል ኢና። ግን ብፍላይ ኣነ ኣብ ምንታይ እየ ከተኩር? ኣብቲ ኣብ መንጎ እቲ ውድባት ታሪኻዊ ግርጭታት ዝነበረ ከመይ ኢልና እንዳፈታሕናዮ ወይ ዘይፈታሕናዮ ስለ ዝመፃና ኣብ ምንታይ እትዩና ከም ዘሎ ምእንቲ ነቲ ግርጭታትና ክንርድኦም ማለት እዩ። ግን ሰፊሕ እዩ እቲ ግርጭታትና፣ እቲ ፍልላይና እንታይ ክንብል ከለና እውን ሰፊሕ እዩ ማለት እዩ። ሕጂ ንዓይ ከም ዝረኣየኒ እንታይ እዩ፣ በዚ ዝስዕብ ስትራቴጂካዊ ኣፈታትሓ እዩ ዘተኩር ነይሩ። እንታይ እዩ ንሱ? ኣነ ይብል እቲ ሓደ ሸነኽ፣ ኣብ ልዕሊ እቲ ዝፃረረኒ ዘሎ ሓይሊ ፀብለልታ ኣሕዲረ ስዒረ ዝወፅእ ዝብል ኣምር ነካይድ ነይርና። ሕጂ ከመይ ጌርና ተረዳዲእናስ ሓደ ናይ ሓባር ርእይቶ፣ ሓደ ናይ ንረዳድኣሉ ነጥቢ ነብል ተዘይኮይኑ፣ ኩሉ ሳዕ ኣብ ጎንፂ ዝተመርኮሰ እዩ ነይሩ። ጥራይ ንዕሳዕርክዎ ከዓ ፀብለልታ ኣሕዲርካ ስዒረ ወፅእ። እዚኣ ናይ ተሞክሮና ማለት እዩ። ካልኦት ክትውስኹ ትኽእሉ ኢኹም ወይ ኣይኮነን እውን ክትብሉ ትኽእሉ ኢኹም፣ ግን ኣነ ከም መረዳድኣ እየ ዘቕርቦ ዘለኹ። ምዚ ኣስዒቡ ነይሩ ዝብል ተኣሽሙ። ሕጂ እቲ መደብ ንኩሎም ተፃባእትና ደምሲስና እንተተዓዊትና፣ ኤርትራ ውሽጣን ግዳማን መልክዓ እንታይ ክትመስል እያ ትብል ሕቶ ክለዓል ነይርዎ፣ ክምለሽ ነይርዎ። እዚ ሕቶታት እዚ ብግሉፅ ስለ ዘይተመለሰ፣ ኤርትራ ነቲ ኣበርቲዓ ዝተቓለሰትሉ መስዋእቲ ከፊላ ዘመዝገበቶ ዓወት እውን ምድላው ኣይገበረትን። ቃለስ ነይሩ ሰብ፣ ናፅነት ክመፅእ እዩ፣ ንናፅነት ኢና ንቃለስ ዘለና በሃል ነይሩ፣ ግን ነቲ ዝረኸበቶ ዓወት እውን ምድላው ኣይተገብረን። እምበኣር እቲ መሰረታዊ ኣፈታትሓ ሽግራትና ካብዚ ኣምር እዚ ስለ ዝብገስ፣ ኤርትራ ናፃ ወፂኣ ክትበቅዕ፣ ንፍልልያትና ግቡእ መፍትሒ ክንረኽበሉ ይበቅዓን። ድሕሪ ናፅነት ዕድል ናይ ምትዕራቕ ነይሩ እዩ ክብል ምደለኹ፣ ግን ከ ፍታሕ ምቕራብ በዳሂ እዩ ነይሩ። ምኽንያቱ ንፍልልያትካ ፍታሕ ከተቕርብ እንተኾንካ፣ ኣብ ዝተፈላለየ ብርኪ ደረጃ ጽላት ሕብረተሰብ ለውጢ ክካየድ ስለ ዝሓትት ስለ ዝነበሮ፣ ንሱ ከዓኒ ኣእምሮኣዊ፣ ኮግኒቲቭ ማለት እዩ፣ እምነት፣ በሊቭ፣ ስነ ሓሳብን ኣይዲዮሎጂ፣ ስምዒታትን ኤሞሽን ክብል ማለት እዩ፣ የጠቓልል። ስለዚ እዚታት ከማልእ ስለ ዘለዎ፣ እቲ ሒዝናዮ ዝኣተና ካብ በረኻ፣ ነዚ ቻለንጅ እዚ፣ ነዚ ብድሆ እዚ ክምልስ ስለ ዝነበሮ፣ ነቲ ዝነበረ ፍልልያት ፍታሕ ክረኽበሉ ኣይከኣለን። ጎንፂ፣ ውግእ ጠጠው ምባል ለውጢ የምፅእ እኳ እንተኾነ፣ ሰላምን ምርግጋእን ከምፅእ ግን ውሕስነት የብሉን። ኤርትራ ናፃ ወፂኣ፣ ግን ሰላምን ምርግጋእን ከተምፅእ ኣይከኣለትን። ስለዚ ውግእ፣ ጎንፂ፣ ምስ ደጋዊ ዝነበረካ ጎንፂ ጠጠው ምባል ውሕስነት የብሉን። እንታይ ደኣ ኣብ ዝተሓደሰ ግርጭት ዓመፅ ክትኣቱ ትኽእል ኢኻ። ስለዚ ድማ እቲ ናፅነት ዝፈጠረልና ዕድል ዘይተጠቐምናሉ ጥራይ ዘይኮነስ፣ የሚን ዶ፣ ፀጋም ዶ፣ ሓምሻይ መስርዕ ዶ ወዘተረፈ እንዳተባህለ ሓደሽቲ ደማዊ ጎንፅታት ዝተፈጥረ። ኣብ ዓለም ለኻዊ ኩነታትና እንተኾነ እውን ነሕልፎ ዘለና ጎንፅታት ምስክር እዩ። እዚ ዓይነት ኣረዳድኣ ኣፈታትሓ ግርጭታት እምበኣር ከም ውርሻ ተመሓላሊፉ ኣብ ዓዘቕቲ ሸኺልና ኣሎ። ስለዚ ካብዚ ዓዘቕቲ ንምውፃእ ድማ፣ ኦኬ። ስለዚ ሓንቲ ካብቲ ክንሪኦ ዘለና ከም ዝጠቐስክዎ፣ ግርጭት ጠጠው ምባሉ ሰላምን ውሕስነትን ኣይህበካን እዩ። ስለዚ ሎሚ ከዓ እንታይ ዝበሃል ኣሎ? ቀዳምነትና እንታይ እዩ? ኢሳያስ ንምውዳቕ እዩ፣ እቲ ስርዓት ንምውዳቕ እዩ ዝብል ጭርሖታት ኣሎ። የስ፣ ስርዓት ንምውዳቕ እዩ። ግን ስርዓት እንተ ደኣ ወዲቑ ውሕስነት ናይ ሰላም ኣለና ድዩ? ውሕስነት ናይ ምርግጋእ ኣለና ድዩ? ወይስ ኣብ ዘይተደላይ ከም ብሓድሽ ኣብ ካሊእ ግርጭታት ከም ዝረኣናዮ ክንኣቱ ኢና። ስለዚ እቲ ዘተ መዓስ፣ ምትዕራቕ መዓስ ንዝብል ሕቶ፣ I think ንዕኡ ኢና ክንምልሽ ዘለና መስለኒ። ገለ ክንጸንሕ ኣለና፣ እዚ ምስ ተወድአ እቲ ንገብር ቀዳምነትና እዚ እዩ፣ እዚ ይኮነን እንዳበልና ኣብ ብዙሕ ክትዓትን ኣብ ብዙሕ ምጭቕጫቕን ንኣቱ ኢና፣ ኣብ ብዙሕ ምፍልላይ እውን ንኣቱ ኢና። ስለዚ I think ካብዚ ኣፈታትሓ ናይ ግጭታት ተሰኪምናዮ መጻና እሞ ኣብቲ ወለዶ ከምኡ እናተመሓላለፈ ከይዱ ብከምኡ ጥራይና ከዓ ንምልሽ ዘለና። ኣነ ክስዕር፣ ኣነ እንተ ደኣ ስዒረ፣ እቲ ሓደ ተሳዒሩ ጸላኤ ሓምሽሸ ክኸይድ። እዚ ኣብነት ቶማስ ምናልባት ኣብቲ ዘቕርቦ ተኣሽሙ ክጠቕሶ እዩ። ኣብዚ ኣብ ወጻኢ ዘሎ ዝምድናታትና ድዩ ኣፈታትሓ ግርጭታትና ድዩ ዝረኣናዮ ነገራት እውን ብዙሕ ስለ ዘሎ ምናልባት ኣብኡ እውን ኣተኲርና ተኣሽሙ ክንገብር ኢና። ኣብዚኣ ጠጠው ክብል እየ ንግዚኡ። መብራህቴና። ቶማስ። Yeah, thank you. የቐንየልና መብራት። ከመይ ውዕልኩም? ከመይ ኣለኹም? ኣነ መጀመርያ ክተኣሽሙ ከምዚ ምሕፅንታ እኳ ይብሎኒ፣ ግን ብዛዕባይ መጀመርያ ብጣዕሚ ዕድለኛ እየ ኣብ መንጎኹም ምህላወይ። ስለምንታይ ካባይ ንላዕሊ ትፈልጡ ወይ ካባይ ንላዕሊ ተበርክቱ፣ ኣነስ ተምሃራይ ናትኩምን ውፅኢት ናትኩምን ኢለ ዝወስዳ ንነብሰይ። እቲ ዋና ነገሩ ግን እዚ ኩሉ ንብሎ ዘለና እቲ ዳያሎግ ሪኮንሲሊየሽን ንብሎ ነገር ብዙሕ ብክኢላታት ካብ ውሽጥና ተዘሪቡሉ እዩ። ግን እኹልን ዘይእኹልን ዘይኮነ ክመፅእ ኣለዎ፣ ክውሰኽ ኣለዎ። እቲ መብራት ክትብሎ ዝፀንሐት ናይ ቀዳምነት ቀዳምነትና ክኸውን ኣለዎ። ደሓር ኣብቲ ሕቶን መልስን ከዓ ትእርሙን እምበር ንዓይ ከዓ ዝረኣየኒ እዚኣ እያ እታ መውፅኢትና ሕጂ። ምስቲ ኩሉ ተመክሮ፣ ምስቲ ኩሉ ሕማቕን ፅቡቕን ዝኸይድ ዝሓለፈን ሕጂ እውን ዝኸይድ ዘሎ፣ ነቲ ዝመፅእ ዘሎ እዚ መብራት ዓቢ ሕቶ ገይራ ኣቕሪባቶ ዘላ ከምዚ ዚሮ ሳም ጌም ንፃወት ኣለና። With all the respect፣ ብፍላይ ኣብቲ ውሽጢ ልኡም ኮንካ ምኻድ፣ እቲ ሶፍት ፓወር ንብሎ ደም ኣጥፊእኻ ከምዚ ሶሻል ኢንጂነሪንግ ብሎ፣ ግን ሶሻል ኢንጂነሪንግ ጥራይ ኣይኮነን፣ ካብኡ ዝሓለፈ እዩ፣ ክትገልፆ እውን ዘሸግረካ እዩ። ናቱ ነፀብራቅ ከዓ ኣብዚ ንሪኦ ኣለና። ሕጂ እንታይ ክብል ኢለ እየ፣ መጀመርያ የቐንየለይ፣ ካልእ ተምሃራይ እየ፣ ተምሃራይ ናትኩም እየ፣ ውፅኢት ናትኩም እየ። ካባይ ንላዕሊ ትፈልጡ ሰባት ኣለኹም፣ ግን እቲ ዕርቅን ዘተን ዝብሎ ወይ ዘተን ዕርቅን ዝብሎ ብጣዕሚ ብልበይ ዝኣምነሉ ነገር እዩ። ከውፅኣና ክእል ኢለ ዝሓስበሉ እዩ። ሕጂ እቲ ሪኮንሲሊየሽን ንብሎ ነገር ንኩላህና ሓድሽ ኣይኮነን፣ ኩላህና ንፈልጦ ኢና። ካባይ ንላዕሊ እውን ትፈልጥዎ ኣለኹም። ግን ኣብ መወዳእትኡ ሲ እንታይ ክገብረልና ድልናዮ ዘለና? እንታይ እዩ እዚ መስርሕ እዚ? ብፍላይ ንዓና ንኤርትራውያን እንታይ ክገብረልና እዩ እንተልና፣ እቲ ኣቶንመንት፣ እቲ ርህራሄ፣ እቲ ሰብኣውነት፣ እቲ ንቡር፣ እቲ ጠቕሊልካ ሒዝካ ኣብ ዘለኹም መብዛሕትኹም ህይወትኩም ሙሉእ ዘሕለፍኩሞን ሕጂ እውን ትሕልፍዎ ዘለኹም፣ ኣብ መወዳእትኡ ሲ ከም ህዝቢ ክርህወሉ፣ መነባብሮ ጥጡሕ ክኸውን፣ ከም ዓለም እውን ተዋሳኢ ናይዚ ዓለም እዚ ሕብረተሰብ ኮይኑ ክኸይድ፣ ኣብታ ኤርትራ ትብል ውሽጢ ሃገር ጂኦግራፊ ዘላ ኣብኡ ዝነብር ህዝቢ ሲ መሰሉን ግቡኡን ኣማሊኡ እሞ ከዓ ንክምዕብል ኢልና ንገብሮ እዩ። At the end of the day እታ መወዳእታ ንሳ እያ። To change እቲ behavior። Of course እቲ ቃልሲ ዘምፅኦ ነገራት ብዙሕ ኣሎ እንድዩ፣ ወይ ደሓር እውን እቲ ናይ ውድባት ኣረኣእያ ዘምፅኦ ኣሎ እንድዩ፣ ግን ኣብ መወዳእቱ እቲ ውፅኢት ግን ንዓና ከም ህዝቢ፣ እታ ዳዊት ዝበለያ ብጣዕሚ ኣነሳ እያ ኣተኲራ ክጠምታ ወይ ክሰርሓላ ዝደሊ፣ ከም ህዝቢ ክንሓስብ ኣለና። ስጋዕ ሕጂ እንታይ ኮይኑ ዝረኣየኒ ዘሎ፣ ምስቲ ታሪኽና ዝመፃናሉ ውድባዊ ተሓሳስባ ንሓስብ፣ which is okay፣ ፅቡቕ እዩ። የብላሓካ እምበር ሓሳባት ኣይጎድኣካን እዩ። ግን ኣብኡ ጥራይ እንድሕር ተመስሪትና ከይድና ነቲ ክንውድቦን ወይ ክንመርሖን ወይ ክንነድፈሉ ሓደ ልዳት ክነቕርበሉ ደሊና ዘለና ሕብረተሰብ ማዕረ ማዕረና ምስኡ ኣሎ ድዩ? ምስቲ ታሪክ ኮንቴክስት ኣቲና ማለት እየ ዝዛረብ ዘለኹ። ሕጂ ስለምንታይ የድልየና እዚ ሪኮንሲሊየሽን ንዝብል ሕቶታት እንታይነቱ እውን ክንፈልጦ ኣለና። ኣበየናይ ደረጃ ኣለና ሕጂ ንሕና ከም ሕብረተሰብ፣ ብፍላይ ኣብዚ ዳያስፖራ ሲ ኣበይ ኣለና? እቲ ውሽጢ ዘሎ ከም ርዱእ እዩ። ዳታ ክህልወና የብልናን። እቲ ሶሻል ካፒታል ዝብሎ ዶክተር ጨፈና ንሱ ኮምፕሊትሊ እንዳተባሕጎገ ስለ ዝኸይድ ዘሎ፣ ከምዚ ድሬን ብሬን ከይንኸውን ንሕና እውን ጥንቅቕ ኢልና እንታይ ኢና ክንርኢ ደሊና ኣለና? ኣብቲ ሪኮንሲሊየሽን እንታይ ይገብረልና ደልዩ? ሕጂ ዶ ይገበር፣ ደሓር ዶ ይገበር? ኣካታዒ እዩ። ክንካታዓሉ ኣለና፣ ክንሪኦ ኣለና። ግን ኣብ መወዳእትኡ the end result እንታይ ኢና ደሊና ዘለና ከም ህዝቢ ክንሓስብ። እዚ ስርዓት እዚ እንታይ እዩ ዝገብረና ዘሎ? ከም ህዝቢ ዘይኮነሲ ከምዚ ክልተ ኩዕሶ እግሪ ወይ ሕጊ ዘይብሉ ፀወታ ንህዝቢ ኣተፋኒንካ ኣብኡ ምንባር። ናቱ ነፀብራቅ ከዓ እቲ ኩሉ ሻዕ ንኸዶ ዘለና ንሪኦ ኣለና። ሕጂ ኣብቲ ታሪክ ምልስ ኢልና ክንዛረብ ከለና፣ ከምዚ ነይሩ፣ ከምቲ ነይሩ፣ ናቱ ጃስቲፊኬሽን ወይ ናቱ መረዳእታታት ክህልዎ ይኽእል እዩ። ግቡእ እዩ ከዓ ክህልዎ። ኣብኡ ግን ኣይኮናን ፎከስ ክንገብር ዘለና። ንሱ መስርሕ ዝኸደ ናብቲ 91 ዘምፅአ ማለት እዩ። ብድሕሪኡ ግን እቲ ተኾለፍናዮ፣ እቲ መስርሕ ተኾለፍናዮ ከም ህዝብን ከም ሃገርን ምሕሳብ ጠጠው ኢልና። እዚ እቲ ሪኮንሲሊየሽን ወይ እቲ ዘተ ዕርቂ ዘድልየና ዘሎ ንሱ እዩ። ነቲ ታሪኽናስ ብግቡእ ንፈልጦ ኢና። ሕጂ ናባኹም ኣይኮነን ወይ ናብ ዘለኹም ወይ ብኡ ዝሓለፍኩም ኣይኮነን። እቲ ወለዶ ኸ ይፈልጦ ዶ? በየን ሓሊፍናስ ንፈልጦ ዶ? ስለምንታይ ብኡ ሓሊፍናስ ሙሉእ ቅርፂ መረዳእታ ኣለና ዶ? እዚ የብልናን። እዚ ናብ ምንታይ የጋጭወና ኣሎ? ሕጂ ናብቲ ንደልዮ ዘለና ሓደ ልዕላዊት ሃገር ወይ ልዕላዊ ህዝቢ ኣብ ሕግን ሕጋውነትን ተመርኮሰት ክንሰርሕ እንዳደለና ከለና፣ በቲ ሓደ ወገን ግን እንዳተባሕጎገ ዝኸይድ ነገር ኣለና ዘይንሪኦ ዘለና። እሞ እቲ ሶፍት ፓወር ንብሎ፣ እቲ መንነትና፣ እቲ ንሕና ከም ህዝቢ ዘብለና ነገር ከይጠፍኣና እዚ የድልየና ኣሎ። እዚ ሪኮንሲሊየሽን የድልየና ኣሎ። እዚ ዘተ የድልየና ኣሎ። ኣብ ሰዓት እዚ እንድሕር ንኽሲ ወይ I told you so ከይከውን ዘይኮነ የዋፃና ድዩ እቲ ሂሊንግ ፕሮሰስ? ሕጂ ሪኮንሲሊየሽን እንታይ እዩ ዝገብረልካ እንድሕር ኢልካ፣ እቲ ሂሊንግ ፕሮሰስ ክትሓዊ ኣለካ። ሓሚምና ዲና ወይ ተባኢስና ዲና? መን ምስ መን እዩ ክዕረቕ? እዚ ዘረባታት ኣሎ እንድዩ፣ which is ግቡእ እዩ፣ ግን ብግቡእ ስለ ዘይተረዳእና እዩ። ምስ ኣስዕብ ኣቢለ እቲ ታሪኻዊ ኣመፃፅኣና ክንብል ከለና፣ ንሓደ ግጭትሲ ከመይ ጌርና ኢና ንፈትሖ ፀኒሕና ከም ህዝቢ? ብፍላይ ድሕሪ እቲ ሰውራ ዘምፅኦ ልምድታትሲ ብምንታይ እዩ መፂኡ እቲ ህዝቢ? በየናይ ሓሊፉ እቲ ህዝቢ ክብል ከለኹ ኢን ጀነራል፣ ድሓር እቲ ዳይሰክት ገብሮ ከለኻ ኣብቲ ሰውራ ዝነበረን እቲ ደሊናዮ ዘለና ህዝብን ከ ከመይ እዩ ዝኸይድ ነይሩ? ንሱ ናይ ብሓቂ ሂሊንግ ከድልዮ የድልዮ እዩ። ዓንተቦይ ኮመንት ሰምዕ ነይረ ቅድሚ ምጅማርናስ፣ እታ ዋህዮ ትብል፣ ዋህዮ ከም ትፈልጥዎ ዝበሃል ዘረባ ኣሎ። እታ ኮንሰፕት እያ ሕጂ ነቲ ሶፍት ፓወር ዝበልናዮ እንዳ ባሕጎጎ እዩ መፅዩ። እንታይ ማለት እዩ እዚ እንተልኩምኒ፣ ብሽም ሃገር ንሃገር ክነምፅእ ኢና፣ ነፃ ክንከውን ኢና ኢልና ኩላህና ንኣምነሉ፣ ዋጋ ዝተኸፍለሉ፣ ንሳትኩም ብኣካል ኣብኡ ነርኩም ዝኸፈልኩምሉ፣ ማዕረ ማዕሪኡ ግን ነቲ ህዝቢ ልኡም እንዳገበርካ ምምፃእ ፀኒሑ እዩ። ሕጂ ደገ ንሪኦ ዘለና ነፀብራቅ ሓድሽ ነገር ኣይኮነን። ኣጀንዳ ምስራዕ ሕጂ ንዑ ኢና። ንዑ እንታይ ማለት እየ ክብል ከለኹ፣ ናይ ብሓቂ ኮፍ ኢልና እንታይ ከም ዘጋጠመ ብግቡእ ታሪኽ ተፃሕፈ ኣሎ፣ ግን ክንደይ ካባና እዩ ንዑ ኣንቢቡ ክርድኦ ዝኽእል? እቲ ባህላዊ ኣካይዳ ናይቲ ስርዓት ይዕብለና ስለ ዘሎ፣ እቲ ሪኮንሲሊየሽን ዘድልየና ዘሎ ሕጂ እንታይ ማለት እዩ? ናይ ብሓቂ ክንፈልጦ ኣለና። እንታይ እዩ ተኻይዱ? ኣብቲ ሰውራ ንብሎ፣ ኣብቲ ታሪኽና ንብሎ ሲ እንታይ ኢና ከይድና? እንታይ ከይድና ኢና ከይድና? እንታይ ይጋጥሙ ኣብቲ ውሽጢ እቲ? እና ኣብዚኣ ክትርድኡለይ ዘለኩም፣ በቲ ዘካየድ ከይዲ፣ ፖለቲካሊ ከይዲ ዝኾነ ኣብቲ እዋን እቲ ዘይኮነ ሲ፣ ከም ሓፈሻ ኣብቲ ሕብረተሰብ እንታይ ጽልዋ እንዳሕደረ መጺኡ? ከምኡ ኮይኑ፣ እዚ ስርዓት ንብል ኣለና። ስርዓት እዚ ካብ ውሽጥና ዝበቆለ እዩ። በቲ ናቱ ዝተኸሎ ፈልስን ዝኮስኮሶን ዘዕብዮን ነቲ ህዝቢ ንብሎ ዘለና ከዓ እቲ ናይ ብሓቂ ዝኾኖ ንፈልጦ ዘለና ወይ ዝኸዶ ዘሎ ሕጂ ከዓ ንፈልጦ ዘለና። ረፒቴሽን ከይከውን ይቕፅል ኣሎ መስለኒ። እዚአን ስለ ዘይፈለጥናየን፣ እተን ሓቂ ሓቂ እተን ሃጓፋት ስለ ዘይመላእናየን ይቕፅል ኣሎ እሞ ማዕረ ማዕሪኡ ከዓ ንጉዳእ ኣለና። እቲ ነፀብራቕ ኣብ ደገ ንሪኦ ዘለና ሕጂ ንሱ እዩ። እዚ ደገ ትብሎ ዘለኻ እንታይ እዩ ተልኩምኒ፣ ኩሉ ነገር ከም ህዝቢ ደረጃ ኣብ ክልተ ይምቀል። ኣብ ቤተክርስትያንካ ከይተረፈስ ኣብ ክልተ፣ ኣብ እምነት ከይተረፈስ ኣብቲ ከይድካ እቲ ቴዎሎጂ መወዳእታ ናይ ፍቕሪ፣ ናይ ሰላም፣ ኩሉ እቲ ኣብ ክልቲኡ ሃይማኖትና ዘሎ እምነት፣ ብፍላይ ኣብቲ ክርስትያኒቲ ኣብ ክልተ ክምቀል ኣሎ። ሓደ ኦርጋናይዜሽን ትገብር፣ ኣብ ግዜ ጸኒሕካ ኣብ ክልተ ክትምቀል ኣለካ። ስለምንታይ እዚ ዝኸውን ዘሎ ንዝብል ሕቶ፣ እቲ ሪኮንሲሊየሽን ወይ እቲ ዘተ ክምልሶ እዩ። ሕጂ ንህዝቢ ኢና ትብል ቃል ኣላ። ኦኬ፣ እቲ ህዝቢ እኮ ንስኻ ኢኻ፣ ካብኡ ኢኻ ወፂኻ ዘላ። እንድሕር ንህዝቢ ኮይኑ ስለምንታይ እዩ ኩሉ ሻዕ ኣብ ክልተ እንዳተመቐልና ንኸይድ ዘለና? እዚ ኣብ ክልተ ምምቃል ኣገዳስነት እንድሕር ሃልይዎ፣ ኣብ ሕግን ሕጋውነትን ኣብ ተመርኮሰትሉ ግዜ ኖርማል እዩ፣ ክትከዶ ዘለካ እዩ። ትባላሕ ኣለኻ፣ ትምዕብል ኣለኻ። ኣብ ዘይንቡር እንዳነበርካ ግን ኣብ ክልተ እንዳመቐለካ ከይድ እንድሕር ኣሎ ኮይኑ፣ እሞ ከዓ ክቕይሮ እየ ተልካ፣ I totally agree፣ እዚ ስርዓት እዚ ከልግስ ኣለዎ። ሳምታይምስ ዋላ እቲ ርጅም ወይ ስርዓት ክትብሎ ከማን የፍርሓካ እዩ። ብጣዕሚ ተገድሰኒ፣ ዶክተር ጨፈና ኣብ ወርሒ 5 ዕለት 6 23 ዝገበራ እንታይ ሽሙ ኣርእና ነይሩ ብናይ ኮምፒውተር ሃርድ ስትራክቸር፣ ሶፍት ስትራክቸር ዝበሃል። እቲ ሃርድ ስትራክቸር ናቱ ናይቲ ስርዓት እየ ዝበሎ ሕጂ ብዙሕ ኣይትሪኦን ኢኻ። ዋላ እንተረኣኻዮ እውን ከምዚ ሰጢሙ ዝኸይድ ኣይኮነን፣ ወይ ስትራክቸራሊ ሪፖርት ስለ ዘይብሉ ኣለና ወይ ይሰርሕ እዩ ክትብሎ ዘጸግመካ ክኸውን ከሎ፣ ኣብ ደገ ክወጽእ ከሎ እንታይ ይገብረካ? እቲ መስርሕ ኣብ ቤተክርስትያን ኣብ ክልተ፣ ኣብ ኦርጋናይዜሽን ኣብ ክልተ እንዳተኸፍለ ዝመጽእ ዘሎ፣ ናቱ ግዙኣት ኮይኑ ኸውን ወይ ናቱ ንዑ ምምርማር ከድልየና እዩ። ካልኣይ፣ ማዕረ ማዕሪኡ እቲ ሶፍት ፓወር ዝበሃል ማለት እዩ፣ which is very, very important። ሓደ፣ እቲ ሶሻል ካፒታል ናህና ኣይተጠርነፈን ኣሎ፣ ብግቡእ ኣይንሰርሓሉን ኣለና። ምስቲ ክእለት ዘለና፣ actually፣ ብፖፑሌሽን፣ ብብዝሒ ኤርትራውነት ኣብ ደገ ዘሎን በቲ ዝሓለፍናዮን ታሪኽ ክትሪኦ ከለኻን፣ ፐርሰንቴጅ ዋይዝ ዝለዓለ ተመክሮን ዝለዓለ ኣካዳሚክ ክእለት ኣለና። ምስቲ ዓለም ወይ ምስ ዘለና ከባቢ ክንዋደር ከለና ግን ኣብ መዓሉ ኣሎ ዶ ንዝብል ሕቶ የለን። That's why ኣገዳሲ ዝኾነና እቲ ሂሊንግ ፕሮሰስ ክጅምር፣ እቲ ሓቂ ክምዝገብ፣ እቲ ጃስቲስ ንብሎ ክሰፍን፣ ነዚ እቲ ዕርቅን ዘተን ሪኮንሲሊየሽንን ዘገድሰና። ኣብኣ ከላታ መብራት ዝበለታ እቲ ዚሮ ሳም ጌም ንፃወቶ ከዓ ኣብዚ እዩ ጠጠው ዝብል ብርዱእ መረዳእታ ናይቲ ሪኮንሲሊየሽን እንድሕር ኣለና። ሕጂ እቲ ስለምንታይ የድልየና እንድሕር ኢልና እምነት ኢና ንፈጥር ዘለና። እምነት ሕጂ ንእከለ እመኖ ንክስቶ እመኖ ኣይኮነን። እቲ ሶፍት ፓወር፣ እቲ ኣብ ሕብረተሰብና ዘሎ እምነት፣ ንሕና ኤርትራውያን ሲ እዝን እዝን ኢና ንኣምን፣ ብኸምዚ ኢና ንኸይድ፣ ብኸምዚ ኢና ንመሓደር ዝብል ኣብ መንጎና ቢልድ ገብር፣ ብሎክ ባይ ብሎክ ቢልድ ገብር እሞ እቲ ፊውቸር ናህና ከዓ ክሊር እንዳኾነ ይመፅእ። ከም ህዝቢ እየ ዛረብ ዘለኹ ሕጂ። እቲ ስለምንታይ፣ ዋይ እዚ ሪኮንሲሊየሽን ዝበሃል፣ ዋይ እዚ ዘተን ዕርቅን የድልየና ንዝብል ሕቶ፣ ብሪጅ እዩ ዝፈጥረልካ፣ መላግቦ እዩ ዝፈጥረልካ። ዝሓለፍካዮ ታሪኽ ከም ግቡእ ክትምዝግቦ ትጅምር። ስለምንታይ ኣጋጢሙ እውን ይርድኣካ። ከምዚ walk the walk, talk the talk, you can chew and walk። እዚታት፣ እዚ ኩሉ እዚ ኮንሰፕት እዚ ብግቡእ ኣይንፈልጦ ኢና። ጥራይ በልማማ ዲስኦን ኢና ንገብሮ፣ ነቲ ኣጀንዳ ክነሳሲ ክንብል። እዚ ከዓ መብዛሕትኡ ግዜ በቲ ላዕሊ ንሕና ኮንትሮል ዘይገበርናዮ፣ ድሕርቲ 91 ሰውራ ጠጠው ምስ በለ፣ ከም ህዝቢ ክንሓስብ ቦታ ስለ ዘይተዋሃበና፣ we're forced፣ ተገዲድና ኢና ናብኡ ክንኣቱ። ነዚኣ ግን ሓንቲ ኣማራፅኒ ዘላትና፣ ምስቲ ኩሉ ተመክሮና ጠጠው ኣቢልና በቲ ናቱ ኣንፃር ኢና ክንብድሆ ዘለና። ሕጂ ነው፣ ንሕና ህዝቢ ኢና። ነቲ ምስኡ ኮይሉ ዝጉስጉሶ ዘሎ ወይ ዝኸዶ ዘሎ ኣካይዳ ጠጠው ክነብሎ እንድሕር ኮይና፣ እታ ገዳስነት ናይ ዘተን ናይ ዕርቅን፣ ሕጂ ብዙሕ ግዜ ዝሰምዓ ዕርቂ መን ተባኢሱ ኢኻ ትዓርቕ ደሊኻ ኣብሉኻ። ኖ፣ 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 ንሱ ይኮነን። እንድሕር ናይ ውልቂ ባእሲ ኮይኑ እኮ ቀሊል እዩ ክትዓርቆ። እቲ ዋና ነገር ግን ኣብ ሕብረተሰብ ክኸውን ከሎ እቲ ጠንቂ ዘይምፍላጥ እዩ ኣብቲ ሳዕቤን ኣቲና ንማቐል ዘለና። እቲ ጠንቂ ኣነ ዝብሎ እቲ 91 እዚ ናይ ውድብ ሓሸውየ የለን ድሕሪ ሕጂ ንሕና ኢና እንዳበልካ፣ ወላ እቲ ቋንቋ ዝዝረብ ነበረ ሽዑ ንባዕላቶም ኣብ መወዳእታ እውን ኣብ ክልተ ከፊልዎም፣ እቲ G15 ንብሎ ማለት እዩ። So there's a cultural hegemony ዝካየድ ዘሎ ኣብ ውሽጥና ኮይኑ እዩ ዘፍርሐና እዩ። እንታይ ማለት እየ? ነቲ እምነትና፣ ነቲ ተጋደልናሉ፣ ነቲ ከም ህዝቢ መሰላልና ዝበልናዮ ሲ ማዕረ ማዕሪኡ እንዳተባሕጎገ እዩ መፅዩ። ሕጂ እውን እንዳባሕጎገ፣ እንዳተወደአ፣ እንዳተፀንቀቐ ይመፅእ ኣሎ። እዚ ከይከውን እዩ እቲ ስለምንታይ ዘድልየና ንብሎ ዘለና። ሕጂ እንታይ ማለት እየ ይብሕጎግ ኣሎ እንድሕር ኢልኩምኒ፣ ኣብቲ ዕድመኹም ኣብ ዕስራታት ከለኹም መብዛሕትኹም እቶም ተጋደልቲ ዝነበርኩም ነቲ ሃገር ዘገልግልኩም ሲ just go back እሞ ሕሰቡ እንታይ ትሓስቡ ነርኩም ኣብቲ እዋን እቲ። እዚ ሎሚ ዘሎ ወለዶ ኸ እንታይ ይሓስብ ኣሎ? ከመይ ነጋጥሞ ደለና? እቲ ልዳት፣ እቲ ፍሬምወርክ ሲ ይላገበልና ደሎ እዩ? ብግቡእ ዶ ንርድኦ ኣለና ኢና ነቲ ዝተኸደ ከይዲ? ወላስ ኣብኡ ኢና ዘለና ጌና? ዝኾነ ነገር ብወታደራዊ ዓይኒ ትርእዮ የፍርሓካ። ሕሉፍ ሓሊፉስ ምስቲ ኩሉ ተመክሮ ዝኸድናዮ ወይ ዓቕምታት ዘለኩም ኢለ ከዓ ዝኣምኖ፣ ከም ህዝቢ ኣለና ኢለ ዝኣምነሉ ብኣርት ፎርም ናህና ናይቲ ስርዓት ፎረን ፖሊሲ ኣብ ህዝቢ ይቐርብ። Which means እንታይ እየ ዝብል ዘለኹ? ኣወል ስዒድ ሲ he tells you ናትካ ፎረን ፖሊሲ ይነግረካ። ከምዚ ላግፂ ኮይኑ ኖ፣ እዚ ኮነ እቲ ህዝቢ ዝደሊ ዘሎ እቲ ስትራክቸር። ማዕረ ማዕሪኡ ከዓ ፎር ኤግዛምፕል እቲ ኣብ ፈንቅል እንድሕር ርኢኹሞ ኣብቲ በዓል ዝዓቢ ዝፅምበል ዝነበረ ሲ ንእሽተይ ቆልዓ እዩ። Maybe in his teens እዩ ዘሎ። We're repeating the same process። ሕጂ ኣብዚ እቲ ሃጓፍ ዝረኣየኒ ነዚ ስርዓት እዚ ጠጠው ክነብሎ እንድሕር ኮይና ኣብቲ ሪኮንሲሊየሽን ዕርቂ ኣባና፣ ዕርቂ ክብል ከለኹ እቲ ታሪኽናስ ብግቡእ ይፍለጥ ዘሎ እዩ ንዓይ ተሕስበኒ ዘላ። ኣብ ብልጭልጭ፣ ኣብ ጀጋኑ፣ ኣብ ታሪኽ እንዳበልካ፣ which is respectfully, yes፣ ጀጋኑ እዮም፣ ታሪኽ ተሰሪሑ እዩ፣ እቲ ሃገር ብኸምኡ እያ መፅያ፣ ግን ኣብ ምንታይ መዓላ ይውዕል ኣሎ? ሕጂ ከተተሓዝዋ ደልየኩም ዘለኹ ኣብቲ ሶፍት ፓወር፣ ሶፍት ፓወር ናህና ይብሕጎግ ኣሎ። ኣብ ዘይንፈልጦ፣ ኣብ ኮንትሮል ኣብ ዘይብልና፣ ንሕና ዋናታቱ ኣብ ዘይኮንናሉ ግዜ፣ እቲ ምንታይ ንመሰልናን ንዋንነትና ኢልና ተቓሊስና ሲ ሕጂ is controlled by remote control ብሓደ ሰብኣይ ህዝቢ ሙሉእ ወይ ብዘይ መስርሕ ክእለት ዘይሓለፈ ሓደ ነገር ከምኡ ጌርካ ተቕርቦ እሞ ሕጂ እንታይ ይመፅእ? ኣብ ደገ ንሕብረተሰብ ኣብ ክልተ እንዳመቐልካ፣ ኣብ ውሽጡ ከዓ ባዕልኻ ፀላኢ ትፈጥረሉ፣ ባዕልኻ ፈታዊ ትፈጥረሉ፣ ባዕልኻ ዕርቂ ትፈጥረሉ። There's no accountability የለን፣ ሪስፖንሲቢሊቲ የለን። እቲ ዘሕዝን ከዓ ናይቲ ሕብረተሰብ ዝኸዶ ዘሎ ግፍዕታት ብግቡእ እውን ኣይንዛረበሉን ኣለና። እቲ ዝኸዶ ዘሎስ ይርድኣና ዘሎ እዩ። We just have to፣ እሳስ ክንሓስበላ ኣለና። ናይ ብሓቂ ዶ ኣብቲ ሚዛን ኣቲናስ፣ ኣብቲ ጫምኦም፣ ኣብቲ ናብርኦም ኣቲናስ ንፈልጦ ዘለና ኢና? እቲ ዝኽየድ ዘሎ፣ እቲ ዝብሕጎግ ዘሎ፣ እቲ ታሪኽና፣ እቲ ተቓለስናሉ መንነት፣ እቲ ኤርትራውነት፣ እቲ ዘዕበየና፣ ብፍላይ ኣብ ሜዳ ዝነበርኩም ንድሕሪት ተመሊስኩም ኣብቲ ዝዓበኹምሉ ወይ ዝኸድኩሞ ከይዲ ሲ፣ እዚ ዘሎ ባህሊ ኣይኮነን ወይ እዚ ዘሎ ልምዲ ኣይኮነን ነይሩ። እቲ ትራስት ንብሎ ተደምሲሱ ኣሎ። ወላ ኣነ ዘርከብኩሉስ ክትዓቢ ከለኻስ ሕብረተሰብ እዩ ዘዕብየካ። ሎሚ ግን ሓደ፣ ኣንተቦይ ኢለኩም እየ፣ መንግስቲ ኣሎ፣ የስ፣ ሃገር ስለ ዘላትና we have to do president። ኣብ ውሽጥና ግን እቲ ዝመሓደር ዘሎ ከይዲ ናህና ኣይኮነን። ናህና ኣይኮነን ክብል ከለኹ ንዓና ዝምጥን ኣይኮነን፣ ባህልና ኣይኮነን፣ ልምድና ኣይኮነን። ነዚ ርኢና ኢና እምበኣር እቲ ዕርቂ ዳያሎግ ኮፍ ኢልና ክንዛረብ ኣለና። ኣብቲ ሶፍት ፓወርና እቲ ሶሻል ካፒታል ናህና ሪቢልድ ክንገብሮ ክንክእል ኣለና። ኣበይ፣ ብኸመይ፣ መዓስ ነዝብል ሕቶታት there's no silver bullet የለን። እዚኣ እታ መገዲ ትብል ግን ምስቲ ክእለትና ክኸውን ይኽእል እዩ ዝብል ኣሎ። ሕጂ እታ hegemony of culture እንድሕር ሪኢኹሞ ዴቪድ ለቲን ዝበሃል I think ናይ ተመራማራይ ናይ ባህልን ልምድን እንድዩ፣ ኣብ ናይ ናይጀርያ ኡርባ ዝበሃሉ እዚኣ መፅሓፍ እዚኣ ተረኢኹማ ወይ ተረኺብኩማ ክሰዳ እየ ኣብ ስኒትና እውን ብጣዕሚ ምስ ናህና ከመሳስል ዝኽእል ኣለና። እንታይ ንማለት እየ፣ ነቲ ባህልኻስ ከም ሓደ ሃጀሞኒ ተጠቂሙስ ኢሮዥን ፈጢሩስ ኣብ ክልተ መቕለካ። So እቲ ትቃለሰሉ ሽዑ ርዱእ ኣይከውንን። Of course ሃይማኖት ዶ ዓሌት ዶ ገለ እንዳምፅኡ ክፈላልዩኻ ይደልዩ፣ ግን that's not እቲ purpose። ካልኣይቲ እቲኣ Why We Are Polarized ትብል ብናይ እዝራ ኬለን ትበሃል ኣላ። እቲ ዝገርም ኣብ ናይ የል ዩኒቨርሲቲ ሓንቲ ሳይኮሎጂስት ነይራ ኖ ንበይና ኣብቲ ኢንጂነሪንግ ዲፓርትመንት ላብ ትጥቀም። ሕጂ በተሓሳስባ ብኸይዲ ኣብቲ ናይ ኢንጂነሪንግ ዲፓርትመንት መብዛሕትኦም ደቂ ተባዕትዮ ስለ ዝኾኑ ዝነበሩ ዓይኒ ምድሪ ናይ ደቂ ኣንስትዮ ኣብኡ የለን ኣብቲ ቢልዲንግ። ንሳ ንበይና እያ ነይራ፣ ግን ነታ ፀገም ንሳ ጥራይ እያ ትሪኣ ነይራ ንዓኣ ስለ ትምልከታ። ደሓር ግን እንታይ ኮይኑ ብብዝሒ ደቂ ኣንስትዮ ክኣትዎ ክመሓደራሉ ክመፃ ከለዋ ክልለ ጀሚሩ ማለት እዩ። ሕጂ ንምንታይ ኢኻ ዝተምፅኦ ዘለኻ እንተልኩምኒ፣ እቲ ፖላራይዝ ዝገብረና ዘሎ፣ እቲ ዝፈላለየና ዘሎ፣ እቲ ስለምንታይ ከም ዘይኮነ ኣይኮነን፣ ወይ ስለምንታይ እዩ ከም ዝኸውን ዘሎ ኣይኮነን እቲ ሕቶ ክኸውን ዘለዎ። እንታይ ኢና ዘይገበርና? What is that we didn't do? Why we didn't do it? እንታይ ኢና ዘይገበርና ዘለና ወይ እንታይ ኢና ዘይንገብር ዘለና ሕጂ? ሕጂ ምስ ምሉእ ኣኽብሮት ነቲ ኩሉ ትገብርዎ ጻዕሪ፣ ኣንተቦ ኢለኩም ተማሃራይ ናትኩም ኢለኩም፣ እቲ ትገብርዎ ጻዕሪ ኣብ ቦቱ እዩ። እቲ ውደባ ከይተወደብካ ዝግበር ኣብ ቦቱ እዩ። ግን ኣብቲ ውደባ ውሽጥስ እንታይ ኢና ንገብር ዘለና? Not why this happened, what is that we're not doing ክኸውን ኣሎ። ማዕረ ማዕረ ምስቲ ሕሰም ህዝቢ ዝኸዶ ዘሎ ወይ ወላ ኣብዚ ደገ ንሪኦ ዘለና ነፀብራቓት እንታይ እንዳኾነ እዩ ዝድገም ዘሎ? እንታይ ኢና ዘይንገብር ዘለና? Do we really focus, laser focus ኮይናስ ከም ካብቲ ውድባዊ ረኣያ ሓሊፍና ከም ህዝቢ ንሪኦ ዘለና? ደሓር እሞ እዚ ኩሉ ርኢና ኸ ቶማስ እንታይ ክገብረልና ኢኻ ትደሊ ዘለኻ? እንታይ ይኾነና እንተልና፣ መን ኢኸ ክገብሮ እንተልና፣ ኩላህና ንገብሮ። ኩላህና በብዓቕምና። How እንድሕር ኢልና፣ ንሕና ከም ኤርትራውያን፣ እዚ ማለት ሕጂ ናይ በዓል ሪዋንዳ፣ ናይ ሳውት ኣፍሪቃ፣ Truth and Reconciliation ናይ ዴዝመንድ ቱቱ ዝገበርዎ ኣሎ። ንዕኡ ክነንብቦ ክንሪኦ ንኽእል ኢና። ግን ንሱ ይኮነን እቲ መበገሲ ክኾነና ክእል እዩ። ግን ከመይ ጌርና ንገብሮ፣ መዓስ ንገብሮ ኣብ ውሽጥና ክኸውን ኣለዎ። ስለምንታይ ናህና ኤርትራውያን፣ ንሕና ዝብሎ ዘለኹ ንኤርትራውያን ናህና ከይዲ ኣለና፣ ናህና ባህሊ ኣለና፣ ናህና ልምዲ ኣለና። እቲ ካስተመሪ ሎ ንብሎ፣ እቲ ዝኸድናዮ ከይዲ ንባዕሉ ብግቡእ ተሰኒዶ ገገለ መፅሓፍቲ ኣሎ፣ ትሪኦ ትወፅኻ። ግን ሲወይ ከምዚ ዳይቨርት ከይገብረና ምስ ፖለቲካ ጥራይ ከነተሓዞ፣ ከም ህዝቢ ኣብቲ ውሽጢ ህዝቢ ዕሙቕ ኢልና ኣቲና ሲ ይሪኦ ደሎ፣ ንሕና ከ ንሪኦ ዘለና መስትያት ናቱ ዲና፣ እንታይ ጎዲልዎ ከም ዘሎስ ከመይ ጌርና ንገብሮ? ኣብ መወዳእትኡ ኸ እንታይ ኢና ክንገብር? እቲኣ why happen ብኸፊል ንፈልጦ ኢና፣ ብብዝሒ ንፈልጦ ኢና። 80 90% እቲ ስርዓት እዩ። ስለምንታይ ዘይኮነ ክሕተት ዘለዎ ግን እንታይ ስለ ዘይገበርና እዩ ስጋዕ ሕጂ 32 ዓመት ስርዓት እዚ ኣብዚ ቦታ ኣብዚ ብፅሒና ዘሎ? ሕሉፍ ሓሊፍዎ ኣብ ሕምብርቲ ኤውሮጳ ዶ ኣብ ሕምብርቲ ገለ እንዳበለ ዘተፋንና ዘሎ ሲ እንታይ ስለ ዘይገበርና እዩ? እዚኣ እታ ዓባይ ሕቶ እያ ክትምለስ ዘለዋ። ደሓር እቲ ኩላህና ንሪኦ ዘለና ከይዲ ብርጌድ ንሓመዱ ከምዚ ገይሮም፣ ከምዚ ገይሮም፣ እቲኦም ገይሮም ንብሎ ዘለና፣ ከም ህዝቢ ክንሓስቦ ከለና ሲ መን እዩ በነፊት ዝገብር ዘሎ ኣብዚ? ኣብ መወዳእትኡ ኸ እንታይ እዩ መወዳእትኡ? እንታይ ክገብረና ዘሎ? እቲ መድረኽ ይፅዋዓና ኣሎ። እቲ ከይዲ እቲ ድሕሪ ባይታ እዩ። ግን ከመይ ጌርና ኢና ነዚኤን ክንጠምረን ዘለና? ኣብታ ሃው ካባይ ንላዕሊ ኣብቲ ስኒትና እውን እቲ ዲስካሽን ርእየ ኣለኹ፣ which is good። ከብልሓና ይኽእል እዩ፣ as long as ኣብቲ ህዝቢ ተደሪትና ከም ሃገር ከም ህዝቢ ክንሓስብ። ሕጂ እታ ዓባይ ሕቶ ትመፅእ፣ እታ ሃገር ህዝቢ ሓደ እየ ትብለና ዘለኻ፣ የለን እኮ እንድሕር ኢልኩምኒ፣ የስ የለን፣ ግን ካውንተር ፕሮዳክቲቭ ከይንኸውን ንሱ እቲ ስርዓቲ ኣብ ከምኡ እዩ ዝነብር ዘሎ። እንድሕር ኣብ ደንበኻ መፅዩ ኣብ ደገ ኣንቢሩካስ፣ ከምዚ ገዛኻ ዝነዓቐካስ ሓፁርካ ይንቕነቕ ኢሎ። ሓፁርና ገዛና ተናዒቑ ተደርቢናስ ኣብ ሓፁርና ከማን ይንቕነቕ ኣሎ ሕጂ፣ which is ኣብ ደገ ከማን ንፈናጨል ኣለና። እሞ ሕጂ እቲ truth and reconciliation ንብሎ ዘለናስ ብሓቂ ኣብቲ ቅድሚ ኣብቲ መስርሕ ምእታውናስ ብሓቂ ነቲ ከይድና ንፈልጦ ዘለና ኢና ወይ ንሪኦ ዘለና ኢና ክብል ኢለ እየ። ካልእ እቲ እንታይ ኣብ መወዳእትኡ ንዝብል ሕቶ፣ እንታይ ኢና እሞ እቲ ሓቂ ንብሎ ዘለና እንድሕር ኢልና፣ ወይ እንታይ ኢና ብግቡእ ዘይሰነድናዮ እንተኢልና፣ እቲ ዘሕለፍናዮ ታሪኽ እቲ ኮምፕሊትሊ ዲስትሮይ እንዳኾነ ዝመፅእ መን እዩ ዝትክኦ ዘሎ? ሎሚ ንሪኦ ዘለና ኣብ ዩቱብ ክትፀርፍ ከለኻን ወይ ገለ ክትገብር ኣንፃር እቲ ሓደን ወይ ደጋፊ እቲ ሓደን ክትከውን ከለኻ ሰባት ንምኽሳብ እምበር ኣስተምህሮ ኣሎ ድዩ ኣብቲ ሕብረተሰብ? እቲ ማይንድሰት ናይ ሕብረተሰብ ናበይ ገፅ እዩ ዘሎ? እቲ ሓቂ ንብሎ ሲ፣ ኦፍ ኮርስ ሓቂ ሬላቲቭሊ እንድዩ፣ ግን ዘጋጠመ ሓቂ ኣብ ህዝብና ከ ኣሎ በቲ ስርዓት እቲ ወይ በዚ ስርዓት እዚ። ቅድሚኡ እውን ካብ ናይ መግዛእቲ ጥልያን ጀሚርና ዋላ ብሓፂሩ ናይቶም ናይ ኢትዮጵያ ዝተገፍዓናዮ ግፍዒ ኣብ ልዕሊ እቲ ህዝቢ ብግቡእ ዶ ምስ ኮነ ወይ ዓመት ዘኪርና፣ እታ መዓልቲ ዘኪርና ጥራይናስ ዋላ ተሰኒዱ ከም ኤግዚቢሽን ኣብ ደገ ዘለና ነቕርቦ ዘለና? እቲ ስርዓት እንታይ እዩ ዝገብር? ክጥዕሞ ከሎ ወይ ንሓደ ኣጀንዳ ክሰርሓሉ ከሎ ዝተፈላለየ መስርሓት ዋላ ኣብቲ serving the truth እንዳበለ ዘምፃልካ ትሩት ዘይኮነ at the same mindset shape እንዳገበረ ዝመፅእ ዘሎ ንዑ ዘኽስቦ ነገራት እዩ። ንሕና ከም ህዝቢ ኣብቲ ህዝብና ዘጋጠመ ግን ብንፁር እቲኣ ሕጂ ዝምልሳ ዘለኹ when and how ትብል ኣካልን ታሪኽና ስለ ዝኾነ ሕጂ እውን ክንፀባረቕ ኣለዎ፣ ክሓልፍ ኣለዎ። ብዝተኻእለና መጠን ኣብ ዘርከብናሉ እዚኤን ክንከደን ኣለና። እቶም ቪክተማት ከ መን እዮም? ሕጂ ኣብኡ ብዙሕ ስራሕ የድልዮ እንዲ፣ ግን ኣብዚኣ ዘለና ከማን ኩላህና ቪክተምስ ኢና። ስለምንታይ? ገዛና ፈሪሱ ኣብ ደገ ኢና ዘለና። ንሕና ከማን እቶም ቪክተምሲ እንታይ ኢና ንደሊ ዘለና ሕጂ? Not politically፣ እቲ ፖለቲካል ኦፍ ኮርስ፣ ፖለቲካል as a process ንሓደ ጥቕምን ንሓደ ድሌትካን ከተተግብረሉ፣ ከተማዕብለሉ፣ ክትገብረሉ እዩ። ግን እቲ ቪክተም ኮይንናዮ ዘለናስ፣ do we have enlightenment? ኣብርሆት ኣለና ድዩ እቲ ወሪዱና ዘሎ? ኣብቲ ቲዮሪ ጥራይና ተዓጊትና ከይንተርፍ ምልስ ኢልና እውን ከምዚ ህዝባዊ ርክባት፣ ኣስተምህሮ፣ ታሪኽና፣ ሕጂ ብዙሕ ግዜ ዕድል ክረክብ ከለኹ በጃኹም ጸሓፉ እየ ዝብል። ኣብዚኣ ዘለኹም ኩልኹም ሲ ፋሲኔቲንግ ስቶሪ ሕጂ ሰምዕ ነይረ። ምስ ዶክተር ገብረን ኣቲ ልኡል ተዘይተጋግየ ክመላለሱ ከለዉ ሲ እሱ ንባዕሉ ታሪኽና እዩ። እሱ ንባዕሉ ኣካል ሕውየትና እዩ። ናይቲ ተሰውአ ሰብ ትጽውዕዎ ነበርኩም፣ እቲ ከይዲ ዝኸደ ኣብ መንጎ ህዝባዊ ግንባርን ወያነን ንጀብሃ እሞ ኣብኣ ከዓ ሓደ ሰብ ኣሎ። Do we really understand that? That's why እኮ ሕጂ ናብ ካልእ ከይድካ ከይትብሉ እምበር ሸፋቱ ዝበሃል ቃል ዝመጽእ እኮ it's not out of nowhere ኣይኮነን። ኣይንርድኦን ኣለና። እቲ ውሽጢ ዘሎ ስርዓት ከዓ ነቲ ሶፍት ፓወር፣ ነቲ ሶሻል ካፒታል ናህና ሕሉፍ ሓሊፎ እውን ነቲ መንነትና፣ ነቲ ከም ኤርትራውያን፣ ብፍላይ እቶም ካባይ ተዓብዩ ኣቦታተይ ኣያታተይ ሲ ወላ ሰንዳታተይ ዝዓበኹም ወደታተይ ሲ ብከምዚ ኢኹም ዓቢኹም፣ በዚ ዘሎ መንእሰይ ኢኹም ዓቢኹም። That's a very very ኣገዳሲት ነገር እያ። እቲ ቪክተም ክንብል ከለና ግደፍዎ እሞ እቲ ተዓንተቦይ እቲ ታሪኻዊ ጭፍጨፋ ኣብ ልዕሊ ህዝብና ዝወረደ ዘይኮነ ወይ መግዛእታዊ ዘይኮነ ኣብቲ ሰውራ ዘይኮነ ሕጂ ንባዕልና ኸ ሕጂ ዝካየድ ዘሎ ኸ do we really understand? እዚኦም መናእሰይ ወፂኦም ዘለዉ እኮ is a result of that። ሕጂ ነዚ እቲ ቪክተም ክንብል ከለና ኣሕፂርና ኣብ ሓደ ዓንኬል ኣብ ሓደ ግዜ ጥራይ ኣቲና ብፖለቲካዊ ዓይኒ ጥራይ ኣይንርኣዮ፣ ከም ህዝቢ ከም ሃገር ንርኣዮ። ንሱ እዩ ከዓ እቲ ኣድላይነት ናይ ስለምንታይ ዘተ የድልየና፣ መዓስ ኣበይ ዘይኮነ እቲ ዲስካሽን ዘሎ እቲ ዕምቆቱ ክንሪኦ ኣለና። ደሓር እቲ ዳያሎግ ምስማዕ፣ እዚኣ ከዓ ዓባይ ነገር ኣብ ህዝብና ትጎድለና ዘላ። ኩሉ ሻዕ ሰብ ክዛረብ ከሎ ኣነ እውን ነብሰይ ኣንፂሀ እየ ክዛረብ፣ ስለምንታይ ኣካል ናትኩም ውፅኢት እየ ስለ ዝበልኩ ይኸስስ ኣይኮንኩን ዘለኹ። ኣብቲ ልምድና ክሪኦ ከለኹ ግን ክንሰምዕ ዘይኮንናሲ ክንምልስ ኢና ንሰምዕ። ሕጂ ዳዊት እንታይ ይብል ኣሎ፣ እንታይ እዩ ዝብለኒ ዘሎ ክንዲ ዝዛረብ ንዳዊት ኣብ ሓደ ዘንቢለ እትየ ትዛረቦ ነገር ኮምፕሊትሊ ደምሲሰ ክምልሰሉ ጥራይ እየ ዝህወኽ ዘለኹ። 'Cause I have ናይ ዳዊት ቪዥን ኣለኒ ማለት እዩ። ኦ ከምዚ እዩ ዳዊት ከምዚ እዩ ዝገብር ዘሎ። ኦ ሜይቢ ናይ ከምዚ ራእይ ኣለዎ፣ ናይ ጀብሃ ራእይ ኣለዎ፣ ናይ ከምዚ ውድብ ራእይ ኣለዎ፣ ምስዚኣቶም እዩ። Association by guilt, association by default, association by guilt ካብኡ እውን ክንወፅእ ኣለና። ሓሳብ ብሓሳብኻ ትምክቶ እምበር ደሓር እቲ ሰብ ንብሎ እታ ሰብ ትብሎ ቃል እቲ ሂማን ትብሎ very dynamic ተለዋዋጣይ ከምቲ ኩላትኩም ትፈልጡ። ቅድሚ 10 ዓመት ዝሓስቦ ነበርኩስ ሕጂ ኣይሓስብን እየ ዘለኹ። እንታይ ዘኺደኒ ዘሎ ግን እቲ ሶሻል ቫልዩ እቲ ሶሻል ትራስት እቲ ዘዕበየና ሕጂ I'm sorry ደጋግም ክህሉ ክእል እየ ግን ናይ ብሓቂ እዚኣ ድራይቭ ክንገብራ ኣለና። እቲ ኣፍሪናዮ ዘለና ሕብረተሰብ ሲ ኣብኡ ኣሎ ድዩ? We lost። ብጣዕሚ ሉዝ ጌርና ኢና። ከምኡ ክብል ከለኹ እንታይ እዩ ዘስምዓኒ ዘሎ? Genuinely እቲ ዝመፅእ የፍርሓኒ። ስለምንታይ ኣብ ምንታይ ኢና ጠው ክንብል ፅባሕ ንኩ እቲ ኩሉ ዝገበርኩሞ ከይዲ እዚ ኩሉ ትገብርዎ ዘለኹም I 100% agree and I can discuss with your concept እንታይ ክትገብሩ ደሊኹም ከም ዘለኹም ግን እግሪ እግርኹም ዝመፅእ ዘሎ ነስተውዕለሉ ዘለና ኣነ እውን ኣካል እየ ሕጂ ነስተውዕል ዘለና መን ይስዕበና ዘሎ ኣብቲ መዓልታዊ ንሪኦ ዘለና ላይክ እታ ናይ ዶክተር ጨፈና እቲ ዲስኮር ንብሎ ነገር ሲ ነስተውዕለሉ ዶ ካብቲ ቃላትና ጀሚርና ሕጂ እዚ ኩሉ ኢልካስ እንታይ ክብለኩም ኢለ እየ ናይ ግድን እዩ እዚኣ እያ መውፅኢትና ክንዛረብ ኣለና ክንዛተ ኣለና ክንሓዊ እንተኮይንና ናይ ኩሉ ፀገማት ወይ ናይ ኩሉ ዝሓለፍናዮ ወይ ንሓልፎ ዘለና ኮፍ ኢልና ብዕምቆት ሕጂ ንምዝራብ ወይ ንተሃና ምውፃእ ግን ኣይኮነን ክስነድ ክንምርምረሉ ኣለና። ክኢላታት እውን ኣለዉ ንዓንተቦ ኢለኩም እየ ከምቲ ብዝሕናን ከምቲ ብደገ ዘለናዮን ከም ታሪክ ኣመፃፅኣና ሲ ኣኽል ታርፍ ክኢላታትን ኣኽል ታርፍ ምሁራትን ኣለውና ነዚ ክገብሩ ዝኽእሉ ጥራይ ናብቲ ህዝቢ ንመለስ። እቲ ዘፍርሓኒ ዘሎ ግን እንታይ እዩ ኣብቲ ፖለቲካል ቲዮሪ ጥራይ እንዳተዛረብና ነቲ ሕብረተሰብ እንዳገፍናዮ ንመፅእ ከይንህሉ። ሕጂ እቲ ታቤላ ዝለግበካ እቲ ማይንድሰት ናይቲ ሕብረተሰብ ገለ እተልካስ ከላ ዘረባ ጥራይ ኢኹም ዝብለካ ነው። ወል ኣብ ዘረባ እኮ እቲ ሓሳብ ዝመፅእ ኣይንርድኦን ኣለና። ኣብ ምንታይ ዳይ ዝመፅእ? ኣብ ጎንፂ እዩ ዝመፅእ። ስለምንታይ እቲ ብድሕሪት ዝረኣናዮ እንታይ እዩ? እከለ ዝበሃል ጉጅለ ኣይተሰማዓንን ክሃርሞ ኣለኒ ክወፅእ ኣለዎ ካባይ ክርሕቕ ኣለዎ። እዚ እሞ ዓዲ ይጋበረናን እዩ። በንፃሩ ከዓ እንታይ ይብለካ ሰብ ሕጂ መብዛሕትኡ ኣጋጢሙኩም ክኸውን እዩ ካባይ ጀሚርካ ዋላ ኣብ ስድራይ ቤተሰብ እንታይ ገድሽካ ቀዳም ቀዳም ኣኼባ ዘረባ ገምዚ ትብል። ኣነ ከዓ እንታይ ኣመሰይ ኣትሊስት ከም ተዛረብኩ ከማን ትፈልጡ ኣለኹም። ሕጂ ሓንቲ ስቴፕ ኪዱ እሞ እንታይ ክንዛረቡ ዒልና ከዓ ስምዑ። እቲ ሓላፍነት ከዓ እንታይ ገብርና ሕጂ ዳብል ንዓና ከዓ ኣብ ዘለና የስርሓና። ስለምንታይ ኣብቲ መዓል ውዕል ኣሎ ኢልና ከዓ ነፀብራቅ ሪፍሌክሽን ንገብር ኣለና። ዳሕራይ we have to form institutional ኣብ ውሽጢ የለን። I understand that። ኣብ ደገ ግን መን ምስ ካልኣና ነንሕድናስ ንፋለጥ ዶ? ኖ፣ ንፋለጥ ኢና። ክንፋለጥ ከለና ግን ተዓንተወይ ብናተይ ርድኢት ኣብ ዘንቢል ኣእቲና ኢና ንሰብ ንፈልጦ። እንታይ ከበርክተለይ ይኽእል ንፈልጥ ዶ ንሕና ኣብ ውሽጥና ከም ህዝቢ? እቶም ኣብ ስደት ዘለና ሕጂ ይደግፍ ይቃወም ስቕ በል ኣይበል ኣይኮንኩን ዝብል ዘለኹ። ንሕና ከም ህዝቢ ሲ እንታይ እንታይ ከፍሪ ክእል ኣብቲ ዘለና ከባቢ ንፈልጥ ዶ ንሕና መን ምዃንና? በዓል መን ኣለዉ ምሳና? እንታይ ክገብሩልና ይኽእሉ? ሃብዩ እዚ ሕጂ ብዙሕ ግዜ ንነብሰይ እውን ዝወቕሳ ሓደ ነገር የጋጥም። እዚ ናይ ብርጌድ ንሓመዱ ከተማ ሆ ኢሎም መፁ ምሽ? Then we start thinking መን ኣሎ ኣብዚ ቦታ እዚ? እንታይ ክገብረለይ ይኽእል? እንታይ ስለምንታይ ድውል ሓልዕላ ብለ ቴሌፎን ሲ ከምዚ ኣላ እሞ እንታይ ክትገብር ትኽእል? ሕጂ ሕሰብዎ፣ ተስፋ ከ ኣለና እንታይ ካዚ ዱም ጥራይ ትዛረብ ከይትብሉኒ። ኣብ ማሕበራዊ ህይወትና ግረእይዎ ሎሚ ሎሚ ደኣ እንዳኸፍአ ከይድ ኣሎ እምበር ኣነ እቲ ዝዓበኹሉ ወይ እቲ ዝነበርኩዎ ከባቢ፣ እቲ ሶሻል ፋብሪክ እቲ ብመጠኑ ዝተፈላለየ ኣረኣእያና እንዳሃለወና ዝሪኦ ነበርኩ። እቲ ሕብረተሰብ ግን ይጓዓዝ ነይሩ ብሓንሳብ ኣብ መርዓ፣ ኣብ ሞት፣ ኣብ ምትሕልላይ፣ ኣብ ሰብ ክሓምም ከሎ፣ ኣብ ስራሕ ይተሓባበር ነይሩ። ሎሚ ግን ከምኡ ኣለና ዲና? ሕጂ እንታይ የተኣሳሰረ ኣሎ? እቲ ውሽጢ ዘሎ ዝካየድ ኣብ ውሽጢ ሃገርና ዝካየድ ዘሎ ኣብዚ እውን ከርክበና ጀሚሩ ኣሎ። መርዖም ከይትኸድዎም ከይትቐብርዎም እቲ ቃል እዚ ክመፅእ ከሎ ክነፍስ ከሎ ነቲ ሶሻል ፋብሪክ ከልግሰልካ ከሎ ኣብዚ እውን ክንጥንቀቕ ኣለና እሞ we have to build an institution, not per se governmental institution structure ዘይኮነሲ እቲ ሶፍት ፓወርና ከም ህዝቢ ድውል ኣቢልናስ እከለ ኣሎ እዚኣን እዚኣን ተመክሮ ኣላትኒ እሞ ወይ ከምዚኣ ፀገም ኣላትኒ እሞ ክንገብር ንኽእል ዶ? ሎሚ ኣለሊኻ እዩ ዘሎ which is dangerous። እንድሕር ንሕና ኣብዚ ከምኡ ኮይና ኣብ ውሽጢ what do you expect? ንዓና ኸ ብምንታይ እዮም ዝርእዩና? እቲ ለውጢ ሒዝናያ ክንከይድ ክንሃንፆ ደሊና ዘሎ እንታይ ይፅበየና ዘሎ? እቲ ሓደ ስግር ሩባ ካብቲ ኣብታ ኤርትራ ንብላ ኸ እንታይ ዓይነት ሕብረተሰብ ይፅበየና ዘሎ? ነዚ እውን ክንሪኦ ኣለና። ኣብ መወዳእታ ኣብዛ ነጥቢ እዚኣ እቲ ኣዌርነስ፣ እቲ ኣብርሆት፣ ሰልፍ ኣዌርነስ፣ መጀመርያ ንነብስና ኣነ ንቶማሲ ይፈልጣ ዶ? እንታይ እዩ ተራይ ኣብዚ ጉዕዞ እዚ? ምሽ እቲ ዝዝረብ እንታይ ገዲሹካ ዘረባ ጥራኹም ገለ ዘይኮነሲ ንዑ ሓሊፈ ነቲ ሃራይዘን ብዮን ሃራይዘን ርእየሲ ኣነ ናተይ ሰልፍ ኣዌርነስ ንነብሰይ ይፈልጣ ድየ? ኣበይ እየ ዘለኹ? እንታይ እዩ ተራይ? እና ቲዮሎጂካሊ ከይከውን፣ ሃይማኖታዊ መልክዕ ከይሕዝ ዘይኮነ እቲ nothing wrong with that, which is best value ዘለዎ እዩ ንሱ እውን። ግን ብኸምኡ ዘይኮነሲ ኣነ ክእለተይ ኣብዛ ተራይ እዚኣ እንታይ ከበርክት ንኽእል? We have to build that awareness። እቲ ሶፍት ፓወር ክምለስ እንድሕር ኮይኑ፣ እቲ ሶሻል ፋብሪክ፣ እቲ ሶሻል ካፒታል ናህና ክምለስ እንድሕር ኮይኑ፣ ኣሎ ኢለ ከዓ ስለ ዝኣምነሉ ክንመልሶ እንድሕር ኮይንና ኣብቲ ኣዌርነስ ኣብቲ ኣብርሆት ክንምለስ ኣለና። So እዚ ዲስካሽን እዚ ቀፃሊ ክኸውን ኣለዎ። ጠጠው መበሊ ክህልዎ የብሉን። Every day, every moment we got ውልቃዊ ህይወትና ክንዛረበሉ ዘለና እውን ከም ኤርትራውያን ኣብዚ ስርዓት ሕጂ ብኸመይ ናበይ ንዝብል ሕቶ ናይ ኩሉ ዓንተወይ ዝነገርኩም ክህሉ ክእል እንድዩ። ኣብተን ዋና ዋና ነገር ተን ቁልፊ ቁልፊ ዝብለን ግን ከም ሕብረተሰብ ከም ህዝቢ ምስቲ ዝሓለፍናዮ ታሪኽ እቲ ህዝቢን እቲ ታሪኽን ስለ ዝዓቢ ካብ ዘለናዮ ህሞት ናብኡ ተመሊስና ነዚ ዘለናዮ ክንቅይሮ ንኽእል ኢና በሃላይ እየ። ምናልባት ጌጋታት እንድሕር ኣሎ ወይ ዘየብራህክዎ እንድሕር ኣሎ በየናይ መንፅር ሪኦ ኣለኹ ነጊረኩም እየ። ዓንተወይ I did a disclaimer ካባኹም ፈሊጠ ኣይኮንኩን፣ ተማሃራይ ናትኩም እየ። ንሳትኩም ብኩሉ ዝሓለፍኩም ኢኹም። And then I ብጣዕሚ እየ ዘመስግን። ኣነ ነብሰይ ሃብታም ኢለ ዝሓስባ ኩሉ ሻዕ ዝኾርዓላ እንታይ እየ ምሳኹም ምስቶም ሓርበኛታት ወይ ምስቶም በዚ ከይዲ ዝኸድኩም ኩሉ ሻዕ ኣብ መንጎኹም ስለ ዘለኹ እየ ሃብታም ኢለ ዝሓስባ እሞ የቐንየለይ ዳዊት። Thank you, thank you, Thomas. Maurat, is there anything you want to add? ግን ምናልባት ነቲ ክትዕ ክሕግዘና ክነብል ከለና ነዚኣ እቲ ናህና ፎካስ ኣነ ከመይ ይስዕር ንዝብል ኣምር ኣብ ጸብጻብ እንዳእተና እንታይ ደኣ ክንርዳእ ክንፍትን እሞ ሓደ ሓደ ግዜ ሲ ነቲ ግርጭታት እንተ ደኣ ተረዲእና ሲ ካብቲ ምስዓር ንላዕሊ ክኸውን ስለ ዝኽእል፣ ድልዊ ትገብር ስለ ዝኽእል እቲ እንተኣሽሙ። ሕጂ ግን እቲ ዓለምና እቲ ሶሻል ወርልድ ናህና ኮላይድ እንድዩ ገይሩ ዘሎ። እሱ ከዓ ከምቲ ዓንተወይ ዝበልክዋ እንተ ደኣ ኮይኑ ስለምንታይ ኣነ ክስዕር ኣለኒ? ኣብ ዝሃብኩ ሂበሲ ደውደቕኩ ውዲቐ ዝኸፈልኩ ከፊለ ደዕነኹ ዕንየ ክስዕር ኣለኒ ትብል ኣምር ካብዚኣ ክንወፅእ ክፍትና ኣለና። እንታይ ደኣ እቲ ረብሓና ኣክንዲ ንሱ ድኸውን ነቲ ግርጭታትና ኣንፈቱ ረኺብና ሲ ክንዲ ኣፍራሲ ዝኸውን ሲ እንታይ ክትሎ ፖዚቲቭ ሪሌሽንሽፕ ወይ ከዓ ንቅድሚት ትሰደና ዝምድናታት ክንፈጠር ከም ንኽእል ካብቲ ግርጭታት እውን ክንሓስብ ክንክእል ኣለና። ጃስት ሪማይንደር ኣብቲ ሕቶ ምናልባት ሰብ ክመፅእ ከሎ ነዚ ኣብ ፀብፃብ ከእትወልና። Thank you. Thank you. Well, ቁሩብ ዕረፍቲ ክንወስድ ኢና፣ ግን ቁሩብ ሳማራይዝ ክንገብሮ እቲ ክሳብ ሕጂ ትዛረብሉ ዝፀንሑ። እታ ቀዳመይቲ ኣገዳሲት ነጥቢ ምናልባት እታ ኣብ ኣፈታትሓ ናይ ጎንፅታትና ክንጥቀመሉ ዝፀናሕና ወይ ዝነበርና ብፍላይ ኣብ ግዜ ብረታዊ ተጋድሎ ኩሉ ናይ ሰዓርን ተሰዓርን ኮይኑ እዩ ቀፂሉ። እዚ ከዓ ብዙሕ ኣኽሲሩና እዩ። ምናልባት ኣይዲዮሎጂካሊ ምስ ዲያሌክቲካል ማቴሪያሊዝም ዝተኣሳሰር ኣንታጎኒስቲክ ናን ኣንታጎኒስቲክ ዝበሃል ኮንፍሊክትስ። ሕጂ ንሓደ ኮንፍሊክት ኣንታጎኒስት እዩ እንድሕር ኢልካዮ ብሰዓርን ተሰዓርን ክውዳእ ኣለዎ። እዚ ዓብ ሃስያታት ነይርዎ ባህላይ ኣነ። ከም ናይዚ መቐፀልታ እቲ ፕሉራሊዝም ወይ ከዓ ኣብዝሓ ብፍላይ ኣብቲ ፖለቲካዊ ህይወትና ኩሉ ግዜ እንዳተቐንፀለ ይኸይድ ነይሩ። ከምኡ እንዳበልና ከዓ ኣብ ነፃነት በፂሕና። ከምቲ መብራት ዝጠቐሰቶ ከዓ ነፃነት እቲ ንፅበዮ ዝነበርና ነገራት ከምፅእ ኣይከኣለን። ብቐዳምነት እዚ ናይ ሰዓርን ተሰዓርን ጉዳይ ስለ ዝቐፀለ እዩ። ኣብ ምትዕራቕ ገፅና ክንከይድ ኣይከኣልናን። ኣብ ነንሕድሕድና ሰላም ክንፈጥር ኣይከኣልናን። ከምኡ ኢሉ ከዓ ናብቲ ሓው ቶማስ ኣስፊሑ ዝገለፆ ካብ ትፅቢታትና ኣዝዩ ዝረሓቐ ወይ ከዓኒ ዋላ ሽግራት ክህልወና ምዃኑ ይርዳእና እንተነበረ ካብ ትፅቢታትና ንላዕሊ ናብ ዝኾነ ሽግራት ከም ዘምራሕና። እቲ ቀንዲ ሃስያ ኣበይ እዩ ዝብል ሕቶ ምናልባት ብዙሕ ዘካትዓና ነገራት ክህልው ይኽእል፣ ግን ገለገለ ካብቲ ቶማስ ዝጠቐሶ እንድሕር ከልዕል ኮይነ እቲ ሶፍት ፓወር ዝበሃል ነገር ኣብ መንጎ ህዝብና ኣዝዩ እንዳተዳኸመ ኣብ ገለገለ ሸነኻት እውን ዋላ ናብ ዘይምህላው ገፁ ይኸይድ ምህላው እዩ። ብቐዳምነት እቲ ትራስት ዝበሃል ነገር ኣብ ነንሕድሕድና ናይ ምትእምማን ጉዳይ እንዳላሕለሐ ምኻዱ፣ እቲ ኣብ ነንሕድሕድና ዝነበረ መራኸቢታት፣ መዋሰቢታት፣ እቲ ሰኪዐታት እንዳላሕለሐ እንዳተባታተኸ ይኸይድ ምህላው ሳዕቤናቱ ቀሊል ክኸውን ከም ዘይኮነ። ስለዚ እቲ ዘተ ምባል ምትዕራቕ ክበሃል ከሎ ሓደ ነዚ ዲተሪዮሬት ዝገብር ዘሎ ነገር ጠጠው ምባሉ ዝተኻእለ መጠን ከማን እቲ ዝኣስረና ነገራት ከነደልድሎን ከነሐይሎን ንክንክእል እዩ። እዚ ካብቲ ታሪኻዊ ጉዕዞና ብግቡእ ምርድኡ፣ ኣብኡ ተመርኪስና ከዓ እቲ መጻኢ ጉዕዞና ከመይ ኣብ ጥጡሕ ኩነታት ነስግሮ እዩ። ክሳብ ካብዚ ዚሮ ሳም ዘይወፃእና ግን ኩሉ ግዜ ጸገም ክህልው እዩ። ምናልባት ቁሩብ ክምልኣሉ ዝደሊ ነገር ተልዩ፣ እወ እቲ ኣብ መጀመርታ ዝነበረ ህልውና ናይ ካልኦት ውድባት ወይ ከዓ ውድብ ህልውና ናይ ዝኾነ ይኹን ኤንቲቲ ኣብ ኤርትራ ናይ ምኽባር ጉዳይ ዳርጋ ዝተቐበልናዮ መስል፣ ምናልባት ኣብ ወፃኢ ስለ ዘለና እንተዘይኮይኑ። ግን ቁሩብ እቲ ነዚ ምኽባርና ገለገለ ሸነኻቱ ኣቢዙ ዲኸውን ምህላው ከማን ክንዝንግዕ የብልናን። ምናልባት እቲ ኩሉ ዘለዎም ውድባት ኣድልየና ዶ ኣየድልየናን ዝብል ሕቶ ክለዓል ይኽእል እዩ። ብገለገለ ሸነኻቱ ከዓ ኣበይ ትድርቶ ተደሪትካዮ ኸ መዓስ ኣበይ ጠጠው ትብል እውን ኣካታዒ ነገራት ኣለዎ። ግን ነብስና ሰልፍ ዲሲፕሊን ከነርኢ፣ ንህዝብና፣ ንቓልስና፣ ንሃገርና ዝጠቅምን ዘይጠቅምን ክንመሚ፣ ምእንቲ እዚ ክንብል ከዓኒ ሰልፍ ዲሲፕሊን ምርኣይ፣ ሳክሪፋይስ ምግባር ኣገዳሲ ይመስለኒ። ካብኡ ሓሊፉ ግን ዋላ እቲ ናይ ውድብ ህልውና ናይ ዝኾነ ይኹን ኤንቲቲ ኣክሰፕት ክንገብሮ ኣብ ዘኽእለና ደረጃ ሰጊርና እንተለና፣ ስቲል እቲ በቲ ኣብ ኤርትራ ዘሎ ስርዓት ዘጋጥመና ዘሎ ወስታታት፣ እቲ ናቱ ሳዕቤናት ቀሊል ከም ዘይኮነ ቶማስ ጽቡቕ ገይሩ ገሊጽዎ። እታ ገዛና ዓንያ እያ። ኣብ ካልእ ገዛ ኣለና፣ ግን ኣብ ሓጹር ናይታ ሕጂ ዘለናያ ገዛ ከዓ መጺኡ እዚ እቲ ገዛና ዘዕኑ ዘሎ የሸግረና ምህላው ኩላትና ንርድኦ ነገር እዩ። ስለዚ ብኣጠቓላሊ እቲ ብክልቲኦም ሸነኻት ዝተባህለ እቲ ምዝታይ፣ እቲ ኣብ ውሽጥና ዝህሉ ዘይምርድዳእን ዘሰሓሕብ ነገራትን ኩሉ ግዜ እንዳፈታሕናዮ ክንከይድ ክንድቅሰሉ ዘይብልና ጉዳይ ምዃኑ እዩ። እሞ ብድሕሪ እዚ ናብ ክትዓት ክንኣትው ኢና፣ ኩልኹም ዕድል ክወሃበኩም እዩ። ግን ን5 ደቂቕ እንተዕረፍና ሕማቕ ኣይኮነን በሃለ። ጆን ደርፊ ግበረልና እሞ ድሕሪ 5 ደቂቕ መፂእና ኣብ ክትዕ ንኣቱ። ሓራይ፣ ጽቡቕ። ኩልኹም ሚት ግበርዋ እሞ ምእንቲ ሓንቲ ነገር ሸር ክገብር እየ። ቪድዮ ክፈታ ኣይክፈትካን መስለኒ። ግርም። እሞ እቲ ገዛ ክፉት እዩ ንሕቶ፣ ንርእይቶ፣ ንክትዕ። ስለዚ ኩላትና እቲ ዘረባና ቁሩብ ኣሕፅር ኣቢልና እንድሕር ከነቕርቦ ክኢልና ንኩሉ ሰብ ዕድል ክንህቦ ንኽእል ኢና። ዝያዳ እውን ኣፍራይ ከምኡ እንተኾነ እዩ። ክሳብ እዚኣ ዘኽበርኩም ኩልኹም ኢድኩም ሓፍ ተቢልኩም ዕድል ክወሃበኩም እዩ። Thank you። ክብረኣብ ኢድካ ሓፍ ኣቢልካ ኣለኻ። Go ahead። ኦኬ፣ ድንጉ ኢለ ኣትየ ኣብ ናይ መብራት መወዳእታ የርኪበ። ኩልኹም ኣብዚ ገዛ ዘለኹም ሰላም እንዳብፃሕኹም። ምናልባት ቀንዲ ግን ናይ ዶክተር ቶማስ ሰሚዐ፣ ግን ብሓፈሽኡ ኣብቲ ናሽናል ሪኮንሲሌሽን ዝብልን ሃገራዊ ዕርቂ ማለት እዩ፣ ኣብኡ ዘተኮረ ገለታት ነይሩ እሞኒ፣ እቲ ንናጽነት ንምምጻእ ዝተዋደቐ ጅግና፣ ህይወቱ ከይበቐቐ ዝኸፈለ፣ ሕጂ ንሱ ተሳዒሩ በቃ እሺ ኢሉ ተኣዚዙ ዝነብረሉ ዘሎ ግዜ እዩ ኮይኑ ዘሎ። ስለዚ ንሕና ኣብ ክልተ መገዲ ተመቓቒሉ ኣሎ። ገሊኡ በቃ nothing is wrong ዝብሉ ኣለዉ። ብኣንጻሩ ከማን እቲ ደላይ ፍትሒ እዩ ግጉይ ከም ዘሎ ዝገልጹ ኣለዉ። ስለዚ ዝተደናገረ እውን ኣሎ። ጉዳይ በቃ ነገራት ብሃገራዊ ጽበት ጥራሕ ዝሪኦ ኣሎ። እሞ እቲ ናሽናል ሪኮንሲሌሽን ሃገራዊ ዕርቂ ክበሃል ከሎ ኣብቲ ንዶክተር ቶማስ እዮም ወር ዘተኩር ዘለኹ፣ ኣብቶም ደለይቲ ፍትሒ ዶ ኾን እቲ መጀመርያ ክግበር ዘለዎ ዕርቂ ክግበር ዶ ይምሓሸን? ብርግጽ ካብቲ ክትጠቕሶ ዝጸናሕኻ በቃ ገለ ሓድሽ ሶሻል ኢንጂነሪንግ ክግበር ከም ዘለዎ፣ ክፍጠር ከም ዘለዎ፣ ህዝብና ናብ ሓደ መገዲ ከተኩር ከም ዘለዎ፣ ክሰማማዕ ከም ዘለዎ ዝገልጽ ነገራት ጠቓቕስ ጸኒሕካ እሞ፣ ግን ኣብ ገሊኡ ኣብዚ ሕጂ ዘለናዮ መድረኽ ንዘይሰምዓካ ከተስምዕ ምጽዓር ክብድ ከይብል። ስለዚ እቲ ናይ ቀዳምነት ቀዳምነታት እንታይ እዮም ክኾኑ ዘለዎም? እዚ ለውጢ ምስ ተረጋገጸ ኢኻ ነቲ ህዝቢ ሞር ኣብቲ ሶሻል ኢንጂነሪንግ ናብ ሓድሽ መራሒ መገዲ ክትምህሮ ዝግባእ እምበር፣ ኣብዚ ሕጂ ዘለናዮ ነቲ ተፈላልዩ በቃ ኣብ ኩሉ ኤርያ፣ ኣብ እምነቱ ድዩ፣ ኣብ ቃልሱ ድዩ፣ ኣብ ብዙሕ ነገራት ካብ ክልተ እናመቓቐለ ዘምፅኦ ዘሎ ነዚ ህዝቢ ንዕኡ ክትዓርቆ ኢልካ እቲ ፈለማ ቃልሲ ዝግበር ይኸብድ እዩ። ስለዚ ምናልባት እቲ ንፍትሒ ዝቃለስ እንተ ደኣ ናብ ሓደ ሃገራዊ ዕርቂ ከተምፅኦ ክኢልካ እሞ ናብቲ ናይ ለውጢ ነገር እንተቀላጢፍካ፣ ድሕሪኡ ኣብቲ ዝተረጋግአ እቲ ናይ ሶሻል ኢንጂነሪንግ ክግበር ይከኣል ኮይኑ ስምዓኒ። እሞ ኣብዞም ኤርያ እዚኦም ዶ ገለ እንደገና ምጠቓቐስካ ዶክተር ቶማስ? ወዲአ ኣለኹ፣ ከምኡ ክብል ኢለ። ዳዊት፣ ኣንሚት ዮርሰልፍ ባዕልኻ። ቶማስ ቀጽል፣ መልሳ እታ ሕቶ ደኣ። ያ፣ ታንክ ዩ ክብረኣብ። ሕጂ ምስ ክብረኣብ ስለ ንፋለጥ፣ ሃይ ስኩል ተምሃራይ ከለኹ ስለ ዝፈልጠኒ፣ ንድሕሪት ክመልሰኩም እየ። So I want you to indulge me a little bit. ምስቶም ደለይቲ ፍትሒ ወይ ምስቶም ደለይቲ ፍትሒ እሞ ንዓና ሓዊስካ እሞ ኣጽናሓና፣ ነቲኦም ዝኸዱ ዘለዉ ወላ ሓንቲ ጸገም የለን ዝብሉ እንድሕር ርኢናዮም፣ let's go back ኣብ ሳንዲየጎ ከለና፣ ኣብ ሳንዲየጎ ዘለኻ፣ ኣብኡ ከለና ክንዓቢ ከለና ርእዮ እሞ፣ how much did you sacrifice? እቲ ትገብርዎ ዝነበርኩም ሕጂ ሃይንሳይት ክሪኦ ከለኹ፣ you never touch ነቲ ሶሻል ፋብሪክ። You only stated እቲ ፖለቲካ ትፈልጦ ኣረኣእያ። እዚ ዝኸይድ ዘሎ ኣይዕውተናን እዩ ጽባሕ ንግሆ። We have to stop. Not only you፣ ብዙሓት፣ I'm sure ምስ ዳዊት ብዙሕ ግዜ ዝዛረበሉ ነገር ነይሩ እዩ ኣብቲ እዋን እቲ። I understand። እቲ ሰስቴናቢሊቲ እየ ዝብል ዘለኹ። ሕጂ እቲ ዕርቂ ክንብል ከለና፣ ምስኦም ንተዓረቕ ወይ ምስኦም ኮፍ ንበል ወይ ምስ ግደ፣ I'm not saying that። ኮፍ ትብሎ እኮ ሓደ ኣብርሆት ክበጻሕ ኣሎ እቲ ደረጃ። ራይት? ከምዚ ንዓይ ሕጂ ንእሽቶ ሓውኹም፣ ንገሌኹም ወድኹም ኮፍ ክትሰምዑኒ ዘለኹም እኮ፣ ናት ካባኹም ዝፈልጥ ኢለ ኣይኮንኩን። እቲ ናትኩም ኣብርሆት ክብ ስለ ዝበለ፣ ንዓ ሕራይ ዕድል ስለ ዝሃብኩምኒ። At the same token፣ ክብረኣብ፣ እቲ ዝኸድናዮ ወይ እቲ ትኸዶ ነበርካ፣ ዋላ ሕጂ እውን ዘለኻዮ፣ ኣብኡ እዩ ንዓይ ዝረኣየኒ እቲ መቐረት ቃልሲ። Do they really nothing wrong ኢሎም ድዮም ዝኸዱ ዘለዉ? ወላ እቲ ሶሻል ፋብሪክ ናህና ኮምፕሊትሊ ተባሒጉ ስለ ዝጠፍአ፣ እቲ ዓንተቦይ ዝበልክዎ፣ what happened ዘይኮነ ዝኸውን ዘለዎ፣ እንታይ ኢና ዘይገበርና? ሕጂ ንነብሰይ ክወቅስ እየ። we had, I remember vividly, we had a heated discussion ኣነ ንስኻን ኣብ ሓደ እዋን። እዚ brainwash እዩ ክትብለኒ ከለኻ። I remember that. Yes፣ ሕጂ ክትሪኦ ከለኻ it is a brainwash. So we don't have to stop now እየ ዝብል ዘለኹ። We have to come back ናብኡ። ብዙሕ ሰብ ብዘይ ኣፍልጦ፣ ብዘይ መረዳእታ፣ ሕጂ መብዛሕትኹም ሓንቲ ቃል ዝብላ ኣላ፣ ሜዳ ክትወፁ ከለኹም ሲ ወይ ኣብ ኢንተርቪው ዝሰምዖ ካባኹም ምናልባት ከይከውን ይኽእል፣ ግን ዝሰምዖ ዘለኹ እንታይ እዩ? እቲ ሃገራዊ ስምዒት ንጠርዚ ምስ በፅሐ ንሜዳ ወፅየ፣ እጋደል ወፅየ። It's a very unique concept እያ እሳ። እቲ ሃገራውነት፣ እቲ ህዝበይ ማለት እዩ። ሎሚ ግን በንጻሩ እንታይ ኮይኑ ኣሎ? ህግደፍ ምዃን ወይ ባንዴራ ምኽዳን ማለት ሲ ኤርትራዊ ገብረካ። That's not the concept. ሜዳ ክትወፁ ከለኹም ሲ ባንዴራ ተኸዲንኩም ሆሆ እንዳበልኩም ኣይትከድኩም። You have understanding to some level። እዚ ህዝቢ እዚ ከምዚ ይኮነን ዝግብኦ እዩ። ሎሚ ግን ንሕና ስለ ዘይሰራሕናሉ ወይ ክንሰርሓሉ እውን ስለ ዘይፀናሕና፣ እቲ ዕርቂ ክበሃል ከሎ ከዓ ኮፍ ኢልካ ምስኦም ምዕራቕ ዘይኮነ ክንሰርሓሉ ዘለና ኣብቲ ከይዲ ክንከይድ ኣለና እየ ዝብል ዘለኹ። ክብረኣብ፣ እንታይ እየ ዝብል ዘለኹ? ምስቶም ደለይቲ ፍትሒ ዶ፣ ኣብ ጥጡሕ ባይታ ዶ ክንብል ከሎ I agree to some extent። ግን እቲ ኣብርሆት፣ እቲ enlightenment ናይቲ ህዝብና like it or not ባይታ እዩ ዘብፅእ ዘሎ። እንድሕር ቤት እምነትካ ኣብ ክልተ ምቐሎ ኢሉካ ትምቀል ኣለኻ ኮንካ፣ ብዘየገድስ ከመይ ይገብርዎ ኣለዉ፣ እቲ ሕብረተሰብ ይቕበሎ እሞ ይኸይድ እንድሕር ኣሎ ኮይኑ፣ there is something going on ንሕና ዘይተረዳእናዮ ወይ እቲ ኣብርሆ ዘይተላዕለ እሞ ኣብኡ ክንቃለስ ኣለና በሃላይ እምበር፣ you're right፣ nothing wrong ንዝበለካ፣ ቶማስ የለ እንዳዕለልኩኻ ፀኒሐ ድሓር ሚካኤል የብለካ እንድሕር ኮይነ ክትረዳእኒ ትኽእል። ግን ኣብኡ ዘብፅሓኒ ዘሎ ነገራት እንታይ እዩ? ንዑ ንፈትሾ፣ ንመርምሮ እሞ ካብኡ እቲ ንኸዶ ዘለና ወይ እቲ ኮይንናዮ ዘለና ቁሩብ ዶ ክርድኣና ክእል ማለት እየ እምበር not too far away ካብቲ ትብሎ ዘለኻ። ግን social fabric ናህናስ ኣብ ቦትኡ የለን ንኽብል ኢለ እየ። I hope መሊስያ ክኸውን ክብረኣብ። ያ፣ ያ፣ ፅቡቅ፣ ፅቡቅ። ንእሽተይ ክምልእ ኣላ ዶ? Yeah, go ahead. እወ፣ ሕጂ እቲ ተራ ናይ ዘተ ኢና ኣብ ፀብፃብ ክንእቱ ዘለና። ስለምንታይ ሕጂ ሲ ኣብ ገሊኡ ሸነኻት ሲ ኣብ ዘይትዘራረበሉ፣ ኣብ ኣቶም እቲኣቶም ንሳቶም ንሕና እንዳበልካ ፈፂምካ ኣብ ኮፍ ኢልካ ዘይትረዳድኣሉ መድረኻት እንዳማዕበለ ዝኸደሉ ዘሎ ጉዳይ፣ ንኣብነት ምስ ሓደ ሰብ ኣነ ኮፍ ኢለ እንተ ደኣ ክዛተ ክሰምዕ ክኢለ፣ ከመይ ገይረ ንዕኡ ስዒረሲ ናተይ ተኣሽሙ የዕግቦ ኢለ ዘይኮንኩሲ፣ ከመይ ንረዳዳእ፣ እቲ እሱ ኸ እቲ ኩነታቱ፣ እቲ ስምዒቱ፣ እቲ ዝብሎ ዘሎሲ እንታይ እዩ ኢለ ክዛረብ እንተ ደኣ ጀሚረ ምስ ሓደ ሰብ፣ ካሊእ ይትረፍ ገለ ናይ ሓባር ርእይቶ ከተጥሪ ንእሽተይ ትኽእል ኢኻ። ንሳ እንድሕር ንእሽተይ ክትገብር ክኢልካ፣ ኣብ ካልኣይ ደረጃ፣ ኣብ ሳልሳይ ደረጃ ከዓ እንድሕር ኣነ ኣብ መርዓይ ዘይመፅእ ኮይኑ ሰብ ኣብ ኣነ ዝገበርክዎ ውራይ ወይ ኣብ ሓዘነይ ዘይሕወስ እንተ ደኣ ኮይኑ፣ ምሳይ ኣብ ዘተ ምእታዉ ግን I'm 100% sure፣ ርግፀኛ እየ፣ ዋእ ክኸይድ ምስኣ ክንዘራረብ ከለና ሲ ከምዚ ኢልና እኮ ተረዳዲእና፣ ደሓን እያ እኳ ትርድኣካ እያ ወይ ትርድኣኒ እያ ዝብል ክስታይ ሲ ንኣሽቱ ነገራት ከነጥሪ ንኽእል ኢና። ሕጂ ኣብኡ እዩ እቲ ፈሪሱ ዘሎ ፋብሪክ ናይ ሶሳይቲ ናህና ሲ፣ እንታይ ስጉምቲ ንወስድ፣ እንታይ ክንገብር ንኽእል ንዝብል መስለኒ ቶማስ ኣልዒልዎ ዝነበረ። ኣነ ብሸነኸይ ብኸምኣ ብዝተሓተ ደረጃ እውን ብኸምኣ ክምልሻ እደሊ ማለት እዩ። ወዲኤ። እቲ ፀገም ምስቲ ኣብ ኤርትራ ዘሎ ስርዓት ዘለና ናይ ዘይምልዛብን ናይ ዘይምትዕራቕን ጉዳይ መንቀሊኡ እቲ ስርዓት ምዃኑ ኣካታዒ ነገር ኣይኮነን። እተን ቀንዲ ዘተኩረለን ነገራት ሓንቲ፣ ኣርባዕተ ነገራት ብሓደ ጣሚሩ ይኸይድ ኣሎ። ሃገር፣ ህዝቢ፣ መንግስቲ፣ ውድብ። እዚ ኣርባዕተ ኤንቲቲስ እዚ ከምቲ ግቡእ ነናቱ ህልውና፣ ነናቱ ትርጉም፣ ነናቱ ኣካይዳ ኣለዎ። ኣብ ኩነታት ናይ ኤርትራ ግን ውድብ ልዕሊ ኩሉ መፅእ። ኣብ ውድብ ዘይኣቱ እንተኮይኑ ሃገር የለን፣ ህዝቢ የለን፣ መንግስቲ የለን። That's it። ሕጂ በዚ ኣገባብ እዚ እንዳኸደ ንካልኦት ሪኮግናይዝ ክገብር፣ ምስ ካልኦት ክዛተ ቅሩብ ኣይኮነን። You have to accept ውድብ፣ then ብድሕሪኡ ዕድል ተረኺብካ ይስኸማል። ኣብ ዳሕራይ ኣብቲ ንሕና ነልዕሎ ዘለና ኢሹስን እቲ መንግስቲ ዝህቦ ዘሎ መልስን ድሕር ርኢናዮ፣ ንሕና ግዝኣተ ሕጊ፣ መሰል ናይ ሰባት ክሕሎ፣ ሰላም ክፍጠር ክንብል ከለና፣ ኣብዚ ጉዳይ እዚ እቲ መንግስቲ ፈፂሙ እንተኣሽሙ ዝገብሮ ነገር ከማለለ ከምዚ ተገዲሱ ሪስፖንስ ዝህበሉ ነገር የለን። ብሕጊ ንኸይድ ኣለና፣ ዲሞክራሲ ኣሎ፣ ወዘተ ወዘተ ኣይኮነን እቲ መልሲ። እታ መልሲ ናቱ እንታይ እያ? ወያኔ ዕሱባት ናይ ወፃኢ ናይ ስለላ ትካላት ብተግባር ዋላ ዜግነትና ከማን ሪኮግናይዝ ይገብር የለን። ስለዚ ናብኡ ገፅና ክንከይድ ኣይኮነን እቲ ዝድለ ዘሎ መስለኒ። ግን ዋላ ኣብ ነንሕድሕድና እቶም ንፍትሒ ንቃለስ ኣለና፣ ንቃወም ኣለና ንብልሲ፣ ኣብ ውድባት ምህላውና ኣይኮነን ትሕቶ። ዋላ ውድባት ከለናሲ we have reasonable ዝኾነ ምትእምማን ኣብ ነንሕድሕድና? Do we have reasonable ዝኾነ ዝኣስረና ከም ደቂ ሃገር ዝሓቋቑፈና ስክዔታት ኣሎ ዶ? Can we establish this? እንድሕር እቲ ሓደ ሸነኽ በዚ ኣገባብ እዚ እንዳሓየለ ክኸይድ ኮይኑ፣ ነቲ ካልእ ሸነኽ እውን I think ተፅዕኖ ክፈጥረሉ ዝኽእለሉ ዕድላት ዓብዪ እዩ። ብዝተረፈ እቲ ስርዓት ኣብ ክንተዓረቐሉ ዘይንኽእል ኩነታት ፈጢሩ እዩ። ግደፍ ዶ ምስኡ ኣብ መንጎ ፍትሒ ዝሓትትን እቲ ስርዓትን ሲ ኣብ ውሽጢ እቲ ፍትሒ ዝብል ዘሎ መዓት ፍልልያት ክፈጥር እውን ለይትን መዓልትን ይሰርሕ ኣሎ። ግን ናይዚ ግዳያት ክንከውን የብልና። We have to fight back እዩ ትሕቶ። እዚኣ እታ ኣገዳሲት። ኣነ ከም ውድብ፣ ከም ጉጅለ፣ ከም ገለ ጥራሕ ዘይኮነሲ፣ can we think ከም ህዝብን ከም ሃገርን፣ ብኡ ኣቢልና ኸዓ ነንሕድሕድና እንዳተኸባበርና ተኣማሚንና እንድሕር ተቓሊስና፣ I think ንሃገርና ከነድሕላ ዝያዳ ዕድላት ኣለና። Thank you። Next ገብረ፣ ዶክተር ገብረ። ኦኬ። ስማዕ ኣለኹ ዶ? እወ፣ እወ። ታኒካኻ ትሰርሕ። ታኒካ ይሰርሕ ኣላ? እወ፣ እወ። ያ፣ ተዘይኮነ ግን ዳዊት ቀልጢፍካ ስደድ ከይትበሃል። ወል፣ ሰላም፣ ከመይ ኣለኹም? ናፍቐኩም። የቐንየልና ነቲ መደብ ሰሪዕኹም ከምዚ ምግባርኩም ማለት እዩ። እዚ እውን ንባዕሉ ሲ፣ እንታይ ዝበለ ሲ፣ እቲ እኳ ኣነ ሓውካ ስጋ ላምካ መን ይበካ ዝበሃል ኣቦታትኩም ከም ዝብልዎ። ስለዚ ሲ እዚ እውን ኣይርከብን እዩ እሞ ከምዚ ምግባርኩም ኣገዳሲ እዩ። የቐንየልና። ነቲ መደብ ዘቕረብኩም ከዓ መብራትን ዶክተር ቶማስን ከዓ የቐንየልና። ፅቡቕ መደብ ማለት እዩ። ኣገዳሲ ዛዕባ እዩ ማለት እዩ። I don't know ማለት ሲ ዝተፈልየ ነገር ኣይኮነን ካብቲ ክብልዎ ዝፀንሑ፣ ግን ምናልባት ፍልይ ዝበለ ፐርስፔክቲቭ ከውህብ ዝኽእል ተኮይኑ፣ ዘለኒ ሓሳብ ኮንትሪቢዩት ክገብር ስለ ዝደለኹ እየ ማለት እዩ። ብዛዕባ ዕርቂ ኢና ንዛረብ ዘለና ሕጂ። ሕጂ ከምቲ ዝበልዎ፣ ስፍሕ ብዝበለ እስኪ ንሕሰቦ እሞ፣ እንታይ ማለት እቲ ዕርቂ ዝበሃል ሲ ከም ኣምር ከመይ እዩ ኣብ ሕብረተሰብና ወይ ከዓ ንዓናስ ብኸመይ እዩ ክነተግብሮ ንኽእል ወይ ክጠቕመና ዝኽእል ወይ ሲ ብኸመይ ምሳና ዝዛመድ፣ ዕርቂ ሲ ምሳናስ ብኸመይ ይዛመድ ዝብል ሕቶ እዮም ኣልዒሎም ማለት ሲ ክምህሩና ውዒሎም ማለት እዩ። ኣነ ካበይ ክጅምር ይደሊ መስለኩም ኣሕዋት? ሕጂ ብዛዕባ ሕብረተሰብ ኤርትራ ንዛረብ ስለ ዘለናሲ ምናልባት ተኣሽሙ ክመስል ይኽእል እዩ፣ ግን ናይ ብሓቂ ሲ ሰፊሕ ንዓኹም ሕጂ ዘሎ ምናልባት ኩሉ ግዜ ፖለቲካ ስለ ዘለኹም፣ ኩሉ ገለ ስለ ዘሎ፣ ናይ ታሪክኩም ተመክሮ ስለ ዘሎ ካልእ ብዙሕ ዘይነስተባህለሉ ክንክኸውን ንኽእል ወይ ከዓ እቲ ዘረባስ ስቕ ኢሉ ታራ ዘረባ ክመስል ይኽእል እዩ። ግን ኣነ ይብል እየ ማለት እዩ፣ ሓደ ሓደ ግዜ ሓደ ሓደ ግዜ መፀለ ማለት እዩ። ማለት ናይ ብሓቂ ሲ እንታይ ኤርትራ ንፈልጣ ዲና? ካብኡ እየ ዝጅምር ኣነ። ሕጂ ኤርትራ ክንብል ከለና ሲ መን እያ ኤርትራ? ወይ እታ ኣብ ኣእምሮና ዘላ ኤርትራን እታ ኣብ ባይታ ዘላ ኤርትራን ሓደ ድየን? ብትኽክል ሲ እንድሕር ኣብ ኣእምሮና ዝቐረፅና ኤርትራ ኣላ ኮይና ሲ ሕጂ ብዛዕባ ዲና ንዛረብ ዘለናስ ብዛዕባ እታ ባይታ ዘላ ኤርትራ? ስለዚ ሕጂ እታ ባይታ ዘላ ኤርትራ ኸ ብትኽክል ንፈልጣ ድና፣ ምንታይ ኩነታት ኣላ ዝብል ሕቶ ካብኡ እንተ ንጅምር ይብል እየ ብዙሕ ግዜ ማለት እዩ። ብሕልፊ ነቲ መንእሰይ ወለዶ ማለት እቲ መንእሰይ እሱ እዩ ከዓ እቲ ተተካኢ። ስለዚስ ናይ ብሓቂ ስታ ኤርትራ ንብላ ሓደ ዓይነት ኤርትራ ድያ ኣብ ኣእምሮና ዘላ? ሓደ ብትኽክል ነታ ኤርትራ ንፈልጣ ዲና ዝብል ሕቶ ምስቲ ታሪኻዊ ኣመፃፅኣ ኩሉ ዝተኣሳሰረ ካልእ ዳይመንሽን ስለ ዘለዎ ማለት እዩ። ሕጂ ብዛዕባ ሕብረተሰብ ክንዛረብ እንድሕር ደኣ ኮይና፣ ሕጂ ሕብረተሰብ ዘቆመ እንታይ እዩ? ስለዚ ሕብረተሰብ ናይ ኤርትራ ኣብ ምንታይ ደረጃ ኣሎ ዝብል ሕቶ ክንምልስ ተኮይንና፣ ነቲ ሕብረተሰብ ከም ሓደ ማለት ምንጪ ናይ ህላዊኡን ቀፃልነቱን ናይ ስትራክቸሩን ዝኾነ እቲ ስድራ እዩ። ስድራ ናይ ኤርትራ ኣብ ምንታይ ኩነታት ኣለዋ ዝብል ሕጂ ማሕበራዊ ቁጠባዊ ባይትአን ኩነታተን ብምሉኡ ማለት እዩ። ሕጂ ከም ሕብረተሰብ ንሕብረተሰብ ዝጠምር ከዓኒ እቲ ክብልዎ ፀንሑ ማለት እዩ። ንቡር እዩ ዘናባብር፣ cage of norms። ሕጂ ስለዚ ብዛዕባ እቲ ሕብረተሰብ ኤርትራ ክንዛረብ ከለና ሲ እታ ንፈልጣ ሕብረተሰብ ማለት እታ ንፈልጣ ኤርትራ ኣላ ድያ የላን ወይ ከዓ እንታይ እያ ትመስል ዝብል ሕቶ ክንርኢ ከለና፣ ሕጂ ነቲ ሕብረተሰብ ከነባብር ዝኽእል ከም ዕኑድ ኮይኑ ደው ኣቢልዎ ዝፀንሐ እንድሕር ኣሎ ኮይኑ ከዓኒ ብዛዕባኡ ኢኻ ክትዛረብ ትኽእል። ምክንያቱ ብዛዕባ ሕብረተሰብ ክትዛረብ እንድሕር ደኣ ኮንካ፣ ስለዚ ሕጂ ንቡር ኣሎ ድዩ ኣብ ኤርትራ ዝብል ሕቶ ምርኣይ ኣገዳሲ እዩ ማለት እዩ። ስለዚ ሕጂ ኩሉ ኣነ ክሪኦ ከለኹ እቲ ዕርቂ፣ ብዛዕባ ዕርቂ ክንዛረብ እንድሕር ደኣ ኮይና መን ምስ መን ዝብል ሕቶ ንክትምልስ ስለ ዝሕግዘካ እዚ እዩ። ሕጂ ብሕብረተሰብ ደረጃ ክትሪኦ እንድሕር ደኣ ኮንካ ማለት እዩ። ብዙሕ ግዜ ንብል ኢና ደንበ ተቃውሞ ብዓመፅ እውን ክትብሎ ትኽእል ኢኻ፣ ከም ክልተ ዓበይቲ ቀፃላታት ወሲድካ ክትዛረብ ትኽእል ኢኻ ማለት እዩ። ግን ኣብኡ ቅድሚ ምኻደይ ኣነ እንታይ እየ ዝብል መስለኩም ኣሕዋት? ብዛዕባ ዕርቂ ክንዛረብ እንድሕር ደኣ ኮይና መን ምስ መን እዩ ዝዕረቕ ዝብል ሕቶ መታን ክንምልስ መን ምስ መን እዩ ተባኢሹ ዘሎ ዝብል ሕቶ ምምላስ ኣገዳሲ እዩ። ኣነ ሕጂ እንታይ ኮይኑ ዝርዳኣኒ፣ ነብሲ ወከፍና፣ ነብሲ ወከፍና ካባይ ጀሚርካ ማለት እዩ፣ ባእስና ምስ ነብስና እዩ። ስለዚ ምስ ነብስና ክንዕረቕ ኣለና። ምስ ነብሱ ዘይተዓርቀ ሰብ ከዓ ምስ ካልእ ክዕረቕ ኣይክእልን እዩ ዝብል እምነት ኣለኒ። ሕጂ ምስ ነብስኻ ምዕራቕ እንታይ ማለት እዩ? ሕጂ እቲ ሕቶ ዝብል ከዓ ክኸይድ ይኽእል እዩ። ምናልባት ፊሎዞፊካል ከይመስል፣ እንታይ እዩ፣ ብፅብብ ዝበለ ክንሪኦ ንኽእል ኢና። ናይ ብሓቂ ሲ ፍትሓውያን ዲና? እቲ ንብሎን ንገብሮን ሓደ ድዩ? ማለትሲ ነብስና፣ ካብ ነብስና ጀሚርካ ፍትሒ ነዘውትር ዲና? ኣብ ጎኒ ሓቂ ደው ንብል ዲና ዝብል ሕቶ ክነምፅእ ንኽእል ኢና። እቲ ንገብሮ ሲ ብቕንዕና ንገብሮ ዲና፣ ብልቦና ንገብሮ ኢና ዝብል ኩሉ ክነምፅኦ ንኽእል ኢና ማለት እዩ። ስለዚ ሕጂ ነፍሲ ወከፍ ኤርትራዊ ምስ ነብሱ ባእሲ ስለ ዘለዎ፣ ኤርትራ ክትሓዊ እንድሕር ደኣ ኮይና ከም ሕብረተሰብ ነፍሲ ወከፍ ኤርትራዊ ምስ ነብሱ ክዕረቕ ክኽእል ኣለዎ። ነብሱ ክዕረቕ እንድሕር ደኣ ኮይኑ ከዓኒ ይቕርታ፣ ፎርጊቪንግ ከዘውትር ካብ ነብሱ ጀሚሩ ነብሱ ተኣሽሙ ክገብረላ ክኽእል ኣለዎ። ስለዚ ሕጂ እቲ ዕርቂ ብዓና ንጀምሮ፣ ንነብስና ንተዓረቕ፣ ኣብ ጎኒ ፍትሒ፣ ኣብ ጎኒ ሓቂ ደው እስኪ ንበል እሞ ብድሕሪኡ፣ ምክንያቱስ ኣነ ሕጂ ክንቃለስ ከለና ሕጂ ክትዕወት ኢልካ ትቃለስ ምሽ? ሕጂ ግን እታ ትገብራ ዘለኻ ክትዕወት ዘይትኽእል ምዃና እንዳፈለጥካ ኣብኣ ነቒፅካ ትኸይድ እንድሕር ኣለኻ ኮንካ ባእስኻ ምስ ነብስኻ እዩ ማለት እዩ። ምክንያቱ ዕወት ዘለኻ ግን እቲ ትገብሮ ዘለኻ ባህሪኻ ግን ምስቲ ትደልዮ ይኸይድን እዩ። ስለዚ ባእሲ ሕጂ ምሳኻ ምስ ነብስኻ እዩ ዘሎ ማለት እዩ። ስለዚ ሕጂ እቲ ዕርቂ ካብ ነብስና፣ ንስሓ ካብ ነብስና እንተንጅምሮ፣ ምናልባት ካባና ወፂኡ ከዓኒ በብንእሽተይ በብንእሽተይ ቢልድ ኣፕ ክገብር ይኽእል እዩ ማለት እዩ። ግን ብዛዕባ ዕርቂ ክትዛረብ ከለካ ኣብ ሕብረተሰብ ሕጂ ቀፀላታት ናይ ሕብረተሰብ ምናልባት ክትወስድ ትኽእል ኢኻ። ሕጂ ብዙሕ ግዜ ነዘውትሮ እንታይ እዩ? ደንበ ፍትሒ፣ ደንበ ተቃውሞ ንብል ኢና። ግን እዚ ክልተ ሓይሊ እንድሕር ደኣ ወሲድናዮ፣ ብዛዕባ ዕርቂ ክትዛረብ እንድሕር ደኣ ኮንካ፣ ክልተ መሰረታውያን ፀገማት ኣለዉ። ሓደ፣ እቲ ደንበ ፍትሒ ዝበሃል ሓደ ሓሳብ የብሉ ማለት፣ ሓደ ኣይኮነን ሕጂ ማለት እዩ። እቲ ምስቲ ስርዓት ተፀጊዑ ደንበ ዓመፅ ዘሎ ዝበሃል ከዓኒ ናይ ሓሳባቱ ወናኒ ኣይኮነን። እዞም ክልተ ሓይልታት እዚኣቶም ሕጂ ኮፍ ኣቢልካ ብዛዕባ ሓደ ጉዳይ ተዛሪቦም ኣብ ሓደ ነጥቢ ክበፅሑ ወይ ከዓ ክተዓረቑ ዘኽእሎም ነገር የለን ማለት እዩ። ኣብቲ ደንበ ተቃውሞ እንድሕር ወሲድካ ከዓ ፋሕ ዝበለ እዩ። ሓደ ኣይኮነን ክንብል ከለና፣ ካብዚ ሕጂ ክብሎ ዝፀናሕኩ እዩ። ብውልቀ ሰብ፣ ሰብ ነብሱ ምስ ነብሱ ከይተዓረቐ ምስ ካልእ ዓረቕ ኣይኽእልን ዝብል ዘለኹ፣ ብጉጅለ ክንሓስብ እንድሕር ደኣ ኮይና እውን ነብሲ ወከፍ ጉጅለ ምስ ነብሳ ባእሲ ኣለዋ። ምክንያቱ ከምቲ መብራት ትብሎ ዝነበረሲ፣ ኣነ ከሸንፍ ጥራሕ እዩ ዝብል ዝበለ፣ ከምኡ ዝብል ጉጅለ እንተዝህሉ እሞ፣ ኣነ ከዓ ብኣንፃሩ ይሪኦ። ከምኡ ዝብል ጉጅለ እንተዝህሉ እሞ ብትኽክል ከዓኒ፣ ማለትሲ ኣብ ሓቂ ቅንዕና ዘለዎ ቃልሲ የካይድ ነርሰ ዝኸውን ንበይኑ ኮይኑ ክዕወት ከም ዝኽእል ይፈልጥ እሞ ምስ ካልኦት እንተዓርቀ ከሸንፍ ዝደሊ ወይ ከዓኒ ብሓሳብ ደረጃ እንተዘይኮይኑስ ብግብሪ ከሸንፎ ዝኽእል ነገር ክገብር ክእለትን ድሌትን ብቕዓትን ዘለዎ ጉጅለ የለን። ነይሩ እንተዝኸውን እሞ ኣብዚ ኣይንሃሉ። ኩሎም እዞም ጉጅለታት ንብሎም ዘለና ውድባት በሎም፣ ማሕበራት በሎም፣ ከምኡ ነይርዎም እንተዝኸውን ናይ ካልእ ዓቕሚ ከም ዘድልዮም ፈሊጦም ኣብ መንጎኦም ዘሎ ፍልልይ ኣፃቢቦም ሓደ ናይ መቃለስ ባይታ ካብ ንፈጠሩ ማለት እዩ። ግን ብኣንፃሩ፣ እታ ምስ ነብሶም ባእሲ ኣለዎም ከም ጉጅለ ዋላ ንብላ ዘለና ከዓ ንሳ እታ ዝብልዋ ዝሰብክዋ ዓወት ኣብ ኤርትራ ዲሞክራሲ ፍትሒ ኢሎም ክዛረቡ ክትሰምዕ ትኽእል ኢኻ። እቲ ባህርን እቲ ግብርን ግን ምስኡ ኣይኸይድን እዩ። ስለዚ ኣብዚ ሕጂ ምግጫው ኣሎ ማለት። ስለዚ ሕጂ ምስ ነብሱ ሓደ ጉጅለ ከይተዓርቀ ምስ ካልኦት ክዕረቕ ኣይኽእልን። ስለዚ ሕጂ ብጉጅለ ደረጃ ክንሓስቦ እንድሕር ኮይና ኣእምሮ ይዎ ሕጂ ክልተ ሰለስተ ሰብ ሕጂ ጉጅለ ኮይኑ ውድብ የብለካ ማለት። ብክልተ ሰብ ዝዕመም ስራሕ የለን። ኩሉ ዝብደገ ዘሎ ተኣኪቡ ከማንሲ ነቲ ኣብ ሃገር ዘሎ ፀገም ክፈትሕ ኣይኽእልን። ስለዚ ሕጂ ናብ ማለትሲ ብዛዕባ ዕርቂ ክንዛረብ እንተ ደኣ ኮይና ካብ ነብስና እንተዝጅምር እዩ ዝሓሸ ዝብል እምነት ኣለኒ ማለት እዩ። ስለዚ ምናልባት የንሓልኩም ስለ ዘለኹ፣ ኣብዚ ዘረባይ ክውድእ፣ እወ፣ እወ፣ ዘረባይ ኣብዚ ክውድእ እየ። ስለዚ እቲ ፀገምና፣ ማለት ከም ኣምር ክንዛረበሉ ንኽእል ኢና፣ ግን ብትኽክል እቲ ኩነታትና ከዓ ክንርድኦ ማለትሲ ካብቲ ባይታ ዘሎ ኩነታት ካብቲ ሓቂ ክንጅምር ኣለና። ነቲ ሓቂ መብዛሕትኡ ግዜ ድሌትና ከዓ ማለትሲ ምስቲ ንደልዮ ነገር ስለ ዘይከይድ ሓቂ፣ ሓደ ሓደ ግዜ ንክንቅበሎ ከመን ዝፀግመና ነገር ኣሎ። ንፍቶ ንፅላእ እቲ ሰውራ ተጨውዩ እዩ። ስለዚ ሕጂ ኣብ ኤርትራ ዘሎ ስርዓት ንረብሓ ኤርትራ ክሰርሕ እዩ ወይ ከዓ ንረብሓ ኤርትራ ይሰርሕ ኢሉ ዝኣምን ሰብ እንድሕር ኣሎ ኮይኑ ኣብኡ እዩ እቲ ፀገም ሕጂ። ምክንያቱ ብመሰረቱ ብዛዕባ ሕብረተሰብ እውን ክትዛረብ ኣይትኽእልን ኢኻ። ትረፍ ኣብ ሕብረተሰብ ዕርቂ ክትፈጥር ካልእሲ ብዛዕባ ሕብረተሰብ ክትዛረብ ኣይትኽእልን። እቲ ሕብረተሰብ ዝበሃል ናይ ኤርትራ ከም ዝበልናዮ ፈሪሱ እዩ። ኣካላዊ ፍርሰት ነብሲ ወከፍ ዓዲ ኮይዱ ሰብ የለን። ኢንፋክት ኤርትራ ሲ ክትፀንት እውን ትኽእል እያ በዚ ዘሎ ትረንድ እንድሕር ቀፂሉ። ስለዚ ሲ ከም ሕብረተሰብ ኣብ ደገ ዘሎ ጥዕና እቲ ሕብረተሰብ ዝበሃል ርእይዎ ከም ትርእይዎ እቲ ዝምድናታቱ ማለት እዩ። ስለዚ ሲ ከም ትብሎ ሶፍት ፓወር ገለ ትብልዎ ዝነበርኩም ጥራሕ ዘይኮነስ ብስትራክቸር ከማን ሲ እቲ ሕብረተሰብ እንዳጠፍአ እዩ ዝኸይድ ዘሎ። ስለዚ ሲ ነዚ ሓቂ እዚ ክንውሕጦ ክንክእል ኣለና፣ ካብኡ ከዓ ክንጅምር ክንክእል ኣለና። ነብሲ ወከፍ እዚ እንድሕር ተረዲእዎ ከዓ እንታይ ክንገብር ከም ዘለና ከማን ክፈልጥ ይኽእል እዩ። እዚኣ ምርዳእ ማለት ከዓ ምስ ነብስኻ ምትዕራቕ ማለት እያ። ስለዚ ምስ ነብስና ንተዓረቕ፣ በቃ እግዚኣብሔር ረቢ ይሓግዘና። ስለዚ ነብስና ንመርምር እሞ ካብ ነብስና ንበገስ እየ ዝብል። የቐንየለይ። Thank you, thank you. ጎይቶም፣ እንኳዕ ደሓን መጻእካ። ደሓን ደምሲኹም፣ ሰላም ብሓበራ ኩልኹም። እቲ ዝበሃል ተባሂሉ እዩ፣ ግን ከዓ ገለ ብዲፈረንት ኣንግል ወይ ብካልእ መልክዕ ገለ እንተወሰኽኩ ሓንቲ ሓሳብ ክህብ። እቲ ፎካስ ክንገብር ዘጸግመና ኮይኑ ይስምዓኒ ናብዛ ርእሲ እዚኣ ናይ ባዕላ ንዓይ። ሪኮንሲሊየሽን ክትብል ከለኻ ብሃገር ደረጃ ምናዳ ክትሓስብ ከምዚ ናይ ደቡብ ኣፍሪቃ ህግደፍ ዝኣምን ዝጸንሐን ኣብ ደንበ ተቃውሞ ዝጸንሐን ንድሕሪት እንተተመሊስካ ኣብ 91 ክግበር ዝግብኦ ሓሊፉና፣ ELF፣ EPLF ዶ ገለ ኩሉ ዝመጽእ እንድዩ። ግን ናብቲ ስርዓት ገጸ ብዛዕባ እዚ ሓሳብ እዚ ክርኢ ከለኹ ናብቲ ስርዓት ገጸ ኣይጥምትን እየ። ቅቡጽ እዩ። ቀቢጽናዮ፣ ንሪኮንሲሊየሽን ዶ ንዕርቂ ዶ ንገለ ዘይሕሰብ ምዃኑ ስለ ዝፈለጥና፣ እዚ ሕጂ እውግኖ ካብዚ ርእስቲ እዚ ነቲ ስርዓት የልግሶ። እንደገና ምልስ ምስ በልካ ከዓ ናብዚ ንሕና ከምዚ ዶክተር ክብሎ ጸንሐ ናባና ኢና ንምለስ ማለት እዩ። ብሓባር ንጸላኢና ክንከትት፣ ብሓባር ክንከትት ዘይኽእለና እንታይ እዩ እንድሕር ኢልና፣ ኩሉ ግዜ ስለ ዝደግማ ደኣ ፈርሃየ እምበር፣ ተወዲብካ ምቅላስ ብዙሕ ምኽንያታት ስለ ዝሓመቑ፣ ሕማቓት ስለ ዝኾኑ፣ ነፍሶም ንኣሽቱ ግርጭት ምፍታሕ ስለ ዝሰኣኑ፣ ገለ ክንብሎም ንኽእል ኢና፣ ክንሓምዮም ንኹሎም። ግን ኣነኸ ኩሉ እዚ ብቕዓት ኣለኒ ዝብል ንውደባ ንኻልኦት እምበር ንንርእሱ ኣይርእያን እዩ። ሓንሳእ ዓበይቲ ኣረገውቲ ንኸውን፣ ሓንሳእ ብጣዕሚ ክኢላታት በላሕቲ ዶክተራት ንኸውን፣ ሓንሳእ ጋዜጠኛታት ነፃ ገለ ንኸውን። እቲ ውደባ ዝብልዎ ተፈንፊኑ እዩ። ኣነ ዝከረኒ ሂማን ራይት ገለ ኣብ ውድብ ጸኒሑ ሰብሲ ግድፍ ምስ ኣበሎ፣ ኣነ ኣብ ሂማን ራይት እየ ዝንቀሳቐስ ዘለኹ ገለ ይብል ስታይል ኮይኑ ነይሩ ብሓደ እዋን። ሕጂ እኳ ሓይሽ። ሕጂ እንታይ እየ እታ ክብላ ደልየ ዘለኹ፣ ኣብዚ መንጎ እዚ ደንበ ተቃውሞ ኸ ሪኮንሲሊየሽን እንታይ እዩ ንትብል ዶክተር ኣጽብብ ኣቢሉ ካት ገይርዋ እዩ። እሳ ከዓ ካብዛ ነፍሰይ ጀሚረ ናይ ነፍስና ምትዕራቕ እዩ። ስለምንታይ ገለ ሰባት ሲ ነንሓድሕድና ክንዋቓዕ ክንተሃራረም ካብ ውግእ ሓድሕድ ጥራይ ከይኣኽለናስ እቲ ውግእ ናይ ውድባት ነንሓድሕዶም ዋላ ብብረት እንተዘይብሎም ሲ ብቓላት ክዋግኡ ገለ መለ ስለ ዝሓለፈ ክሳብ ሕጂ እውን ናቱ ረምናንትስ ጽልዋ ህልዎ እዩ ኣብቲ ርኽክባት። ነዚ ኣንቱም ሰብ ቅድም ምስ ነፍስና ተዓረቕ፣ እስከ ውድባት ምስ ውድባት ነጽማ ዓረቕ ክንብል እንከለና ካበይ ትጅምሮ ናይ ብሓቂ እዩ ዘጸግመና። Where do you start? ካብ 80፣ 90 ወይ እውን እዚ ሕጂ ዝኸውን ዘሎ? ሕጂ እንደገና ፋሕ ዝበለ ህዝቢ እንድሕሪ ሕጂ ውደባ ክብል ከለኹ እዚ ፖለቲካዊ ውድባ ጥራይ ኣይኮን፣ ኤኒ ውደባ ፋሕ እንድሕሪ ኢሉ ሰብ በቶም ቁሩብ ዓቕሚ ዘለዎም ክልተ ግዜ ክሓስቡ ዝኽእሉ ገለ ኣይምራሕን እዩ። በብኢደ ወነኑ እዩ ዝኸይድ። ከምቲ ዶክተር ዝበሎ ክልተ ሰባት ኮይኖም እንድሕሪ ውድብ ኣልይዎም፣ ኣብ መወዳእታ ከዓ ሓንቲ ምስኣ ጠብጠብ ከብለን እቲ ኣነን ምስ ሓወይ ዳዊት ክዛረብ እንከለኹስ ንሱ እንድሕሪ ብዛዕባ ኣስመራን ከባቢኣን ጥራይ ዝሓስብ ኣልዩ፣ ኣነ ከዓ ነፊዐ ኣንደርማይን ነገብረካ ኢለ ኣይኮንኩን። ኣነ ከዓ ነፊዐ ብሃገር ደረጃ ሓስብ እንተልየ the communication ኣይራኸብን እዩ። ሓደ ብኢትኒ ክሓስብ ናምበር ዋን ንሳያ፣ ሓደ ብውድብ ጥራይ ሓስብ ናምበር ዋን ንሳያ። ኣብቲ መንጎ እቲ ሃገር ትርሳዕ። ብሃገር ደረጃ ኣይኮነን እቲ ዕላል ዝኸይድ ትኽትዕ። ዶክተር እንታይ ኢሉ እምበር ዶ ንፈልጣ ኢና እዛ ኤርትራ? ንሕና ንዛረበሉ ንዕለሉ ኣብዚ ካልእ፣ እታ ኤርትራ ዝብልዋ ብስፍሓታ ክትጥምታ ከለኻ ካልእ ትኾነና ኣብ ገለ እዋን ይብል። ሕጂ ናምበር ዋን ናቱ እንድሕሪ ኢትኒክ ናቱ እታ ጉጅሊኡ ጥራይ ኮይና፣ ወይ እውን ጎይትኦም እንድሕሪ EPDP ጥራይ እንተ ደኣ ኮይና፣ that's it። እቲ ኮሚኒኬሽን ሜይቢ ናይ ኩልና ብሃገር ደረጃ ገለ ኸውን፣ ግን እቲ ሓሳስባ ኣባጋግሳ ናይቲ ሰብ ዝዛረብ ዘሎ፣ እታ ሒዝዋ ዘሎ ኣጀንዳ ቀዳመይቲ ንሳ፣ ንሳ ከዓ ከምቲ መብራት ዝበለቶ፣ ሓብተይ መብራት ዝበለቶ ክስዕር፣ ንሳ ክትስዕር። I think ኮንትሪቢዩት ገይረ ክኸውን ተስፋ ገብር። ይኣኽለኒ ግን ሰላም ከዓ። Thank you. All right. ተሾመ። Thank you ኣቶ ዳዊት። ስማዕ ኣለኹ ክኸውን ተስፋ ገብር። Thank you ዶክተር። ኦኬ፣ thank you የቐኒለይ መብራት ወዶክተር ቶማስ። እዚ ናይ ብሓቂ እዋናዊ ዝኾነ ኣርእስቲ እዩ ተላዒሉ ዘሎ። I think እዚ ቀጻሊ ክኸይድ ዘለዎ ኣርእስቲ ኮይኑ ይስምዓኒ በዚ ናተይ ኣረኣያ ማለት እዩ። ኩሉ ግዜ ይገርመና ኣነ ሕጂ በቲ ናተይ ሪፍሌክሽን ክሪኦ ከለኹ እዚ ስርዓት እዚ ከምቶም ናይ ቅድሚ ሕጂ ገዛእቲ ክንሪኦም ከለና ኣነ ክሪኦ ከለኹ I don't think so ኮምፕሊኬትድ ኮይኑ ኣይስማዓንን እዩ። ምክንያቱ ሲ ኣብ ግዜ ደርጊ ኣያታትና ዝተቃለስቲ ኣለኹም፣ ዋላ ንሕና እውን ከም ንኣሽቱ ኮይንና ክንሪኦ ከለና ደርጊ ብጣዕሚ very sophisticated እዩ። ኢንስቲቱሽን ነይርዎ እዩ። ኣብ ዝኾነ ነገር እውን ሓያል ውደባን ነይርዎ እዩ። ኣነ ጌጋ ክልኣለይ ከምዚ ስርዓት እዚ ወጃሃላይ ርኤ ኣይፈልጥን እየ። ምስ ካልእ ከወዳድሮ ከለኹ ምስ ኣብዚ ዘለና ናይ ዌስተርን ዋላ ምስቶም ቅድሚ ሕጂ ዝነበሩ ስርዓት እሞ እንታይ ደኣሉ ደኣ እዚ ኩሉ ፀገምና? እዚ ስርዓት እዚስ ወጃሃላ እዩ። ከምቲ ንሪኦ ኣግጂፍና ንሪኦ እውን ኣይኮነን። ስለዚ እቲ ፀገም ኣበይ እዩ ኢለ ኩሉ ግዜ ሕጂ እቲ ፀገምና ኣበይ እዩ ኢለ ይፍትሽ ኖ። ሕጂ እቲ መጀመርያ ቅድሚ ሕጂ ዝነበረኒ እንታይ ይብል? ትራስት ይብል ኖ። ሕጂ ትራስት ትብል ሓደ ሓደ ግዜ እቲ ዘይምትእምማን ግን ክሪኦ ከለኹ ትራስት ከዓኒ እንዳተቃራረብካ እንዳተፈላለጥካ ክትመፅእ ከለኻ I think እዚ ቀሊል ነገር ድፍታሕ እዩ ይብል። ስለዚ እቲ ሽግርና ናይ ትራስት ድዩ ይብል ነይረ። ዳሕራይ ግን ምስ ገለ ሰባት እንዳተቃራረብካ ኣብ ዘተ ትኣቱ ትመያየጥ ግን መፍትሒ ኮይኑ ከዓ ኣይረኣኽዎን። እቲ ትራስት ኣብ ኤርትራ ኣብቲ ሕብረተሰብ እቲ መጀመርያ ባያስ ትራስት ኣሎ ግን ድቐለለ ኮይኑ ተራእዩኒ። እንታይ ደኣ ኣሉ ሕጂ ሂስቶሪካሊ ክሪኦ ከለኹ ግን እንታይ ደኣ እሞ ዝፀገምና ደኣ ኣበይ እዩ ዘሎ? ኣብዚ ሕጂ ዝኣውሪድና ዘሎ ይብል እሞ እንታይ ይገርመኒ ሕጂ ኣነ ሓደ ሓደ ግዜስ ሰባት ምሳኻ ክቃለሱ ትሪኦም ናይ ብሓቂ ነዚ ስርዓት እዚ ዲፋይን ክገብርዎ ክቃወሙ ይፀንሑ እሞ ሳደንሊ ከዓ ግምጥል ኢሎም ነቲ ስርዓት ክድግፉ ከዓ ርኢና። ሕጂ እንታይ እዩ እቲ ፀገም ማለተይ ሲ ኣበይ እዩ ዘሎ ናህና ይብል ኖ። ሕጂ ሓንቲ ዕላል ክዕለኩም ኣብዛ ማለት ኣብዚ ሓደ ሓደ ግዜ ሲ ይገርመካ እዩ። ሕጂ ተመሊስካ ክትሪኦ ከለኻስ ከም ጆክ ኣሎ ወይ እውን ዳሕራይ እውን ሕጂ ክሪኦ ከለኹ ናይ ብሓቂ ኮይኑ ዝረኣየኒ እንታይ ኣሎ ኣብ ሳዋ ሲ ኩሉ ግዜ ክትከይድ ከለኻስ ሓደ እውን ከም ዕላል ኣብዚ ሶሻል ሚድያ ምፅዋ ነይሩ ከም ጆክ ዝክራሲ ክእለትካ ይብሉኻ ኖ። ሕጂ እቲ ሓደ እንታይ ይብል ኢንጂነር ይብል፣ እቲ ሓደ ፀሓፋይ ይብል፣ እቲ ሓደ ገለ ይብል ኖ። ሕጂ ካብተን ድዝክረኒ ሕጂ ሓደስ እንታይ ኢሉስ እስኻ ኸ ሞያኻ እንታይ ምስ በልዎ ሲ ዛቁና ኢልዎ። ሕጂ ኩላና ዋላ እሱ ከማን ገሪምዎ ኖ። እታ ካልኣይቲ ሓንቲ ካብ ምስኣተን ትገርመኒ ዝነበረት ሕጅስ ፍሉይ ዝምባለኻ ኸ ሕጂ እንታይ ኢኻ ትፅበ? ሕጂ ሲ ከም መስሓቅ ሽዑ ሪአያ ነይረ። ሕጂ ግን ኩሉ ግዜ ተተሓሳስበኒ ናይ ብሓቂ ኮይና ትሪያ። ፍሉይ ዝምባለኻ ሕጂ እንታይ ኢኻ ትፅበ? ሓደ ሰብ ሲ ፍሉይ ዝምባለኻ ክበሃል ከሎስ ፀሓፋይ፣ ገጣማይ፣ ደራፋይ ገለ ክብል እዩ። You know ሓደ እንታይ ኢሉ መሊሱ? ህልኽ። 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 ፍሉይ ዝምባለኻ። ሕጂ ኣነ እንታይ ኮይኑ ይረኣየኒ ዋላ እቲ ታሪኽና እንድሕር ርኢናዮ ንንገር ኢና ብኩሉ ነገር ዝመፀ ዋላ ኣያታትና እውን ኣብኡ ነርኩም ሪፍሌክት ንግበሮ። ዋላ ሕጂ ኣብዚ ተወዲብና ክንሰርሕ ኮልና ዋላ እዚ ዓንተወይ ኣቐድም ኣቢለ ክገልጾ ዝጸናሕኩ። ምሳኻ ክቃለስ ጸኒሑስ እሞ ካብ ዝለዓለ ደረጃ ትጽቢት ጌርካሉ ጸኒሓስ ፍሊፕ ገይሩስ ነቲ ዝብሎ ዝነበረ ክኸይድ ከሎ፣ ሕጂ ኣነ እንታይ ኮይኑ ይስምዓኒ፣ በቃ እዚ ህልኽ ዝበሃል ሲ ኣብዚ ኣነ እሱ እዩ ቀንዲ ጸገምና ኮይኑ ዝስምዓኒ። I don't think ካልእ እቲ ፕሮብሌም ዘለና ኮይኑ ዝስምዓኒ እሞ እዚ ነዚ ህልኽ ዝበሃል ሲ እንታይ ይኸውን ኮን ይኸውን ፈውሱ እየ ዝብል ኩሉ ግዜ። ሕጂ ካብዚ ብኸመይ ኢና ንወፅእ? ሕጂ ዶክተር ገብረ ሓንቲ እውን ጥቕስ ኣቢልዋ ነይሩ። I really commend it. Well, ሓደ ሰወል እንታይ እዩ ዝበሃል፣ ሰልፍ ኣዌርነስ ክንገብር ኣለና። Yes, everybody ውህልኽ ኣለና። ራያን እሱ እዩ ሓደ ካብቲ ጸገምና ኮይኑ ዝረኣየኒ። ሕጂ ይሓስቦ ነው። ሕጂ ፍሉይ ዝምባለኻ ስልኽ፣ definitely። እታ ካልኣይ ከዓኒ እቲ ነብሰ ምትዕራቕ ዝበሃል። How do we get out of that? ነቲ ሶሳይቲ ከመይ ጌርና ካብዚ ህልኽ ዝበሃል ነውጾ? እንታይ እዩ እቲ መፍትሒኡ ኸ? ኣብዚ ቀጻሊ ነገር ሰልፍ ኣዌርስ እንዳገበርና እንተንኸይድሲ ኣነ መፍትሒ ክመጽእ ይኽእል እዩ ወይ እውን እቲ ዕርቂ ክመጽእ ይኽእል እዩ ይብል ሓስብ እሞ የቐንየለይ። I hope I say something. Thank you. ኣበይካ ኣላ መስለኒ ዳዊቶም። ዳዊት? ደሓን ዳዊት ስጋዕ ዝምለስ። ሚዩት ዘሎ። ክልተ ነገር ክውስኸላ። እቲ ኣነን መብራትን ነምፅኦ ዘለና ግድን ክንተዓረቕ ኣለና ወይ ንሱ እቲ መስርሕ ኣብ ከይዲ ኢና ክንሪኦ። እተን ውድባት ሓደ ይኹና ወይ ንኹን እንታይ እዩ ኣብቲ ብድሆታት ነተኩር እሞ እቲ ክነምፅኦ ደሊና ዘለና ፍታሕ ከዓ መሊስና ብድሆ ከይንገብረሉ ቁሩብ ኣብኡ ታሽሙ ንግበር። Let's just openly ንረኣዮ። ነቲ ሕቶ ብሕቶ ብሕቶ እንድሕር ኣምፂኻሉ ንዓይ ዝርድኣኒ ነቲ ብድሆ ይረኣየካ እሞ ሓደ ቻለንጅ፣ let's look at the solution, not the challenge. እቲ ቻለንጅ ኣብ ቦትኡ ኣሎ፣ ብዙሕ ነገር ኣሎ፣ ካብ ሰልፍ ኣዌርነስ፣ ሰልፍ ማኔጅመንት፣ እቲ ክንበፅሖ ደሊና ዘለና፣ እቲ ኢንላይትመንት ናህና ኣብ ብዙሕ ንዛረብ ንኽእል ኢና። ደሊና ኣነ መብራትን ተበገስናላ፣ ግን እዛ ኣርእስቲ እዚኣ ንፈትሻ በብታሽሙ፣ ግን ኣብቲ ብድሆ ዘይኮነ ክነተኩር ዘለና ኣብቲ መፍትሒታቱ። ሕጂ እዛ ዶክተር ተሾመ ህልኽ ዝበላ ንሳ ኮይና ዘለና፣ እታ ህልኽ ትመፅእ እኮ ክስዕር ኣለኒ እዩ በቃ እቲ ልምዲ ኮይኑ ዘሎ። ካባይ እያ ትብገስ እታ ህልኽ። ንዓ ከመይ ጌርና ነልግሳ ንዝብል ሕቶ ኣብቲ ብድሆ ኣይነተኩር፣ ኣብቲ ሶሉሽን ነተኩር። እንድሕር ናብቲ ብድሆ ጥራይ ሕቶታት ከሚር ኣዋህሊልና፣ እቲ እንደልያ ዘለና ፍትሒ እውን ባዕልና ብድሆ ኮይኑ ክኾኖ ክውስኸላ ኢላ። I think ዳዊት ተመሊሱ ዶ? መብራት ትምልእላ ነገር ኣለ ድዩ? ዋላ ዳዊቶም ተኣብየላ መስለኒ። ተኣብየላ፣ እንታይ? ኦኬ። ኪድ በል። ደና ኣነ ድምልኦ የብለይ። ኦኬ፣ ኦልራይት፣ ኦኬ። ንቐጽል ደሓን፣ ንቐጽል፣ ሕራይ። ወል፣ እቲ ክትዕና ንዛተ ኣለና ማለት ይኮነን ንሕድሕድና። ስለዚ እቲ ቀንዲ ዕላማ እቲ ሽግር ኤክስፕሎር ምግባሩ፣ እቲ ፍታሕ እንታይ እዩ ክንድህስስ ምፍታን፣ ንሱ እዩ። ገለገሊኡ ካብ ዓቕምና ንላዕሊ ምዃኑ እቲ ሽግራት ርዱእ እዩ። ግን ከምኡ ምዃኑ እንተተረዲእና ከማን ከመይ ነመሓድሮ ክንፈልጥ ኣገዳሲ እዩ። እቲ ክንፈትሖ እንኽእል ከኣ ክንፈትሖ ንብገስ። ስለዚ we are on the right track። ንቐጽል። ዕቑባይ፣ ኢድካ ሓፍ ኣቢልካ ኣለኻ። የቐንየለይ ዳዊት፣ የቐንየለይ ስኒትና ነዚ ኣስተምህሮ ምቕራብኩም። የቐንየለይ ክቡራት ኣሕዋት መብራትን ወደይ ዶክተር ቶማስ። ዘተን ዕርቅን ኢልኩም እንዲኹም ኣምፂኹም። ሕጂ ብጣዕሚ ፅቡቕ። ኣነ እንታይ ክብል ምደለኹስ፣ ኣብ ነብሰይ እንዲ ኣፕላይ ክገብራ ዝደሊ ዘለኹ እታ ዘተን ዕርቅን፣ ኣብ ክንዲ ብሓፈሻ ሕጂ ክግለፅ ከሎ ናይ ህዝቢ ክንብል ከለናስ፣ እሞ ከድኩም ከድኩም ከዓ ንነብስና ንቐይር ከዓ ኢልኩም መፂኹም። ሶ ኣነ እንታይ ደልየ ሕጂ ዕቑባይ፣ ንዕቑባይ ክሓቶ ደልየ ሕጂ። ኦኬ። ኣነ ዕቑባይ ሲ፣ ብቐዳማይ ሲ፣ ንእግሪ መንገደይ ማለት እዩ። ኣብ ክፉት መኣዲ ዘተ ናይ ዶክተር ተስፋ ሚካኤል ዘቕረባ ቅኒት ኣእምሮን ዓወትን ትብል ብጣዕሚ ጽቡቕ ኣስተምህሮ ሂቡ። ብጣዕሚ ጽቡቕ፣ ደስ ዝበለኒ ኣስተምህሮ። ኩላትና ተሳቲፍናዮ እንተኮይንና ብጣዕሚ ጽቡቕ ነይሩ። ተዘይተሳቲፍናዮ ነቲ ናይ ዶክተር ተስፋ ሚካኤል እንደገና ተመሊስና እንተሰሚዕናዮ፣ ነዛ ሕጂ ትብልዋ ዘለኹም ነብስና ክንቅይር ትብል ብጣዕሚ ሓጋዚ እዩ ኮይኑ ዝሰሚዕና። ኣብኡ እንታይ ይብል፣ ገለ ካብቲ ዝበሎ ዶክተር ተስፋ ሚካኤል ሲ ነቲ ናይ ቅድሚ ሕጂ ኣፍልጦና ከማንሲ እንታይ ይብል ነይሩ ስኒ፣ ኩላትና ከም ንፈልጦስ ሕጂ ዋላ እዚ ሎሚ ንመሃሮ ዘለና ዘተን ዕርቅን ሲ ኣነ ነብሰይ ተማሂረስ ንክቕይር እዩ፣ ፍልጠት ክድልብ ምእንቲ ማለት እዩ። ሕጂ እንታይ ኢሉ ነይሩ ስኒ፣ ኩላህና ከም ንፈልጦስ knowledge is power፣ ወይ ከዓ ፍልጠት ሓይሊ እዩ ይብል ነይሩ ኖ። እሱ ግን እንታይ ኢሉ፣ ፍልጠት ሓይሊ ኣይኮነን ኢሉ። ፍልጠት ኣብ ግብሪ ምስ ተርጉምካዮ እዩ ሓይሊ። ብጣዕሚ ስትራይክ ዝገበረኒ ማለት እዩ። ከም ልሙድ ስእልካ ትወስዶ ኣሎ እንድዩ፣ knowledge when applied is power። ፍልጠት ስለ ዘለካ it means nothing። ሕጂ ኣነ እንታይ እየ ክኸደኩም ደልየ? እስኪ ዶክተር ቶማስ ይኹን ዋላ መብራት፣ ዕቑባይ ኣካል ኣባል ህዝቢ ኤርትራ እዩ። ኣብ ከተማ ሳንዲየጎ እዮም መጣ። ኣብ ከተማ ሳንዲየጎ ደገፍቲ ናይ ህዝቢ፣ ናይ መንግስቲ ኤርትራ ኣለዉ፣ ተቃወምቲ ወይ ድማ ደለይቲ ፍትሒ ዝበሃሉ ኣለዉ። ዕቑባይ እኳ ካብ ሓዲኦም ኣይኮንኩን። እቲ ዝበዝሐ ህዝቢ ኣብ ከተማ ሳንዲየጎ ዝቕመጥ ኣብ ክልቲኡ የለን። 80 ካብ ሚእቲ፣ ኢቭን 90 ካብ ሚእቲ ክብሎ። ሕጂ እንታይ እየ ደፍርሓና፣ ሓደ ሓደ ግዜ ሶሻል ፋብሪክ ናትና ተሰይሩ ኣሎ ክበሃል ከሎስ፣ ኣብዞም 80 ካብ ሚእቲ ሶሻል ፋብሪክ ተሰይሩ ኣሎ ይብል ሓደ ሓደ ግዜ። እቲ ፖለቲካል ፋብሪክ ምናልባት ክብል ይኽእል እየ ኣነ። እቲ ሶሻል ፋብሪክ ሲ ይሪኦ ነዚ፣ እዚኦም 80 ካብ ሚእቲ ወረ ብምሉኣትና ህዝቢ ሳንዲየጎ 100 ካብ ሚእቲ እንድሕር ኢልናስ፣ ኣብቲ ቶማስ ዝበልካዮ ኣብ ሓዘን፣ ኣብ ሓጎስ፣ ኣብ ሕማም ክኸውን ከሎ ኩላትና ንርከብ። እዚ ደይኮነን ሞት ሶሻል። ሕጂ ኣነ ዕቑባይ ሲ፣ ምናልባት ንዕቑባይ ነብስኻ ፍለጥ ክብሎ ከለኹ ኩሉ ግዜ እንታይ እየ ድብል፣ ምስ ዝኾነ ይኹን ነገር ሲ ከይትጋራጮ፣ ኣብ ህልኽ ከይትኣቱ ይብሎ ኖ። ሕጂ ምስ ዝኾነ ከይደ ኮፍ ኢለ ይዛተ፣ ይዕልል። ክዕልል ከለኹ፣ ኣብቲ ዝመፅእ ዕላል ብኣወንታ ተዘራሪበ ኣዕሊለ ክኸይድ ከይተጋራጮ። እዚኣ ድያ እታ ነብሰይ ኣዕርያ ዝበሃል ዘለኹ ማለት ድዩ? ካብኡ ንላዕሊ ክገብራ ዘለኒ ምስ ህዝቢ? ኣነስ let's apply it specifically ኣብ ክንዲ ጀነራል ደርቢናዮ ኣፀቢቕና ክመሃረሉ ስለ ዝደለኹ እንድየ ስኒ፣ እንታይ እየ ካብዚኣ ንላዕሊ ክገብራ ዘለኒ? ኣብዚ ፖለቲካዊ ኣሬና ደፍኒትሊ እቲ ትብሎ ዘለኹም እዚ ብምሉእ ተበናጢሱ ኣሎ። ግን ኣብቲ ህዝቢ ነዚ 80 ካብ ሚእቲ፣ 90 ካብ ሚእቲ ዋላ ክብሎ ክእል እየ ኣነ ኖ። ኣብቲ ፖለቲካ ዘየለስ፣ ናይ ነገር ኣይረኽቦን እዩ። ከም ምርካብ ከማን እንተረኸብክዎ ከማን እንታይ ዕቑባይ ኮይኑ እዩ እሞ፣ እስኪ እዚ ዝገብሮ ዘሎ ኢሳያስ ኣብ ዓድናስ እስኪ ብሓንሳእ ኮይንና እሞ ከምዚ ጌርና ንቃለስ ገለ ክብሎ ቀዳማይ ነገር እቲ ባይታ የብለይን። እንደገና፣ ካብ ነብሰይ ሓሊፈስ ኣብቲ ናቶም ናይ ቅኒት ኣእምሮ ይኣቱ የለኹን ዶ? ኣነ ዘለኹ ጽቡቕ ተበለንስ እንታይ እየ ክብሎ ድኽእል? እስኪ ኣብዚ፣ ማለት ሓቂ ኣነ I wanna apply it። እዚ ሎሚ ዝሃብኩምና ኣስተምህሮ፣ let's go deep ኣብቲ ህዝብና ክኣቱ ስለ ዝደለኹ እየ። የቐንየለይ። I think ድሓን ኣነ ክቐድም ዶ? ቶማስ ወይ መብራት፣ I think ናባይ ዳይሬክተር ዝኾነት እያ ናይ ዕዋይ እሞ ኣነ ዝበልኩዋ። ናይ ሳንዲየጎ እያ ድሓን። ናይ ሳንዲየጎ እያ ትመስል። ኣብ ኩሉ ከተማ ከመይ ኢለ ክጅምር? እቲ ዘቃልሰና እኮ፣ ኣንተወይ እኮ፣ ዱም በቃ ዋላ ሓንቲ ተስፋ የለን እኮ ይበልኩን። ተስፋ ስለ ዘሎ እኮ እዩ ዘቃልሰና። ግን ብዙሕ ግዜ ዝሰምዓ ኣሎ፣ ንህዝብና፣ ንህዝብና፣ ንህዝብና ንብል። ድሓር ዶክተር ገብረ ፅቡቅ ገይሩ ገሊፁ። ዓይነይቲ እያ እታ ኤርትራ ኣብ ሓንጎልና ዘላ ድና ንዛረብ ዘለና ኣብቲ ባይታ ዓይናይ እቲ ህዝቢ ንዛረቦ ዘለና ከዓ መፅእ ትሕቶ። ሕጂ ሳንዲየጎ ጥራይ መግለፂ ክኸውን ኣይክእልን እዩ። እንተኮይኑ ፅቡቅ፣ ግን ኣብኡ ምፂእካ ዘሎ ኣብቲ ደረጃ እቲ 80 90 ካብ ሚእቲ ስታግናንት ኮይኑ ኣብ ፖለቲካ የለን ድሕልካኒ እቲ ኣምር ናይ ፖለቲካ ኣሎ ከማን ጌጋ ኣለዎ ማለት እዩ። ንዓይ ፖለቲካ እኮ እቲ ዓርቅን ዘተን እኮ ብዚኣ እያ ትበል። እቲ ፖለቲካ እኮ it's a process። እቲ ህዝቢ ኣብ ስደት ዘሎ እኮ እቲ ፕሮሰስ ተነፊጉ ስለ ዘሎ እዩ ዘይመፃካ ዘሎ። ኣብኡ ምህላውካ ጥራይ ከምኡ ምዃኑ ጥራይ ፖለቲካ እዩ ንባዕሉ። ሕጂ ዓዲ ፅቡቅ ኣሎ ንዝብለካ ሰብ እንታይ ትምልሰሉ? ወይ ዓዲ ሕማቅ ኣሎ ዝብለካ ዘሎ እውን እንታይ ትምልሰሉ? እቲ ረቋሒ ኣብኡ ምህላውካ ንባዕሉ እኮ እዩ፣ እቲ ዓንተወይ ዝበልናዮ እኮ እዩ። እቲ ገዛኻ ፈሪሱስ ሓፁርካ ዝነቕነቕ ዘሎ እኮ ንሱ እዩ። ሕጂ we don't have to be shy። ኣብ ፖለቲካ ምናልባት ክኸውን ይኽእል ኢልካኒ። ፖለቲካ እኮ every day ትነብረሉ ናትካ ኢንትረስት ካብ ሓደ ናብ ሓደ ፕሮሰስ ተስግሮ እዩ እምበር ስፐሲፊክሊ ንሰበ ስልጣን ዝተዋህበ ኣይኮነን። ሰበ ስልጣን ነቲ ዝሃብካዮም ከይዲ ከመሓድሩ ንተወሰነ ግዜ ደኣ እምበር they just politician እሞ ድሌቶም ምግበሩ ዝተዋህበ ካርድ ወይ ዝተዋህበ ዕድል ኣይኮነን። So እቲ 80 ካብ ሚእቲ 90 ካብ ሚእቲ ከምዚ እቲ ህዝቢ ተልካኒ no ኣይኮነን። ያ ብፍቕሪ ነብር ኣሎ፣ ይስራሕ ኣሎ፣ ይኸይድ። Of course ኤርትራዊ እንድዩ። ግን do we truly ብውሽጥና ንርድኦ ዶ ተወሪዱልና ዘሎ? ኣብ ስደት ምህላውና ሲ ወናም ንቕበሎ ኣለና ማለት ድዩ? Is that what we're saying? ስለዘይተቐበልና it's okay ወይ ኣነ ብህልኽ ስለዘይኣተኹ ስለዘይተኻታዕኹ it's okay። ዳሕራ ምንታይ እያ ትመፅእ? Silent majority ከዓ ንብሎ ተመሊስና ማለት እዩ። ካብዚኣ ምእካብና እኮ there is something missing ስለ ዝበልና እዩ። እሞ እቲ መዕቀን ናህና ክኸውን ዘለዎ እቲ ዘለናዮ ኩነታትን ብንፁር ምፍላጥን እቲ ባይታ ዘሎ ብንፁር ምፍላጥን ደኣ እምበር ዕለታዊ ንኸዶ እሞ I'm good፣ ፅቡቅ ኣለኹ። I can go to park, enjoy with my kids and come home, have a snack, sleep. Yeah. ድሓር ገለ መርዓ ኣሎ ናይ ቤተሰብ ንኸይድ። Yeah. But is that really who we are? ኣብ ውሽጥና the burning desire, is that the end of it? ንሳ ክትምለስ ኣለዋ ዕቑባይ። ናት መግለፂ እቲ ኣብ ባይታ ዘሎ ዶክተር ገብረ ዝበለና ኣብ ኤርትራ እሞ ንግደፎ። እዚ ዘለናዮ ንባዕሉ እውን እኮ we all doing well, we can do whatever we want። ግን እዚ truly ኣብ ውሽጥና ዘሎ ንሱ እዩ። 'Cause every day ንሕተታ ሕቶ ኣላ መልሓስና ክንከፍት ከለና where you from? ንሳ emotional, political, psychological damage እያ every day, you like it or not። ታሪካ ክዝርዝር ኣነ ከምዚ ብኣክሰንትካ ዝጀመረ ኩሉ ንበፅሖ ንሪኦ ኩሉ ሻዕ ማለት እዩ። እሞ so ኣብቲ ዓንኬል ናህና እቲ መዓልታዊ ንሪኦ ጥራይ ኣይኮነን፣ እቲ ፖለቲካ ካብኡ ስፍሕ ዝበለ እዩ ክብል እየ። Thank you። ኦኬ፣ ደሓን ኣነ ንእሽተይ ኣብነት ክህቦ እየ ንዕቑባይ። Maybe San Diego is a perfect place to live። ኣነ ኣብዛ ከባቢ ማእኸል ለንደን ከይከድካ መርዓ ተገይሩ ቅድሚ ገለ ግዜ። ሕጂ እታ ኣደ መርዓዊ እታ መርዓት ደሓን ንስኺ ምፅእዮ እቲ ደራፋይ በቃ ኩስቶ እየ ዝደሊ ፈትዎ እየ ኢላታ። ሕጂ ነቲ ደራፋይ እንታይ ሽሙ ዕርብን ሂባ ገለ ተቋፂራቶ። ደሓር እተን ኣዝመድ ናይታ መርዓት መን እዩ ደራፋይ ኢለን እከለ ኢላተን። እምበኣር እሱ ተደኣ መፂኡ እብዛ መርዓ ኣይንስዕስዕ ኣይንፃወት፣ መርዓኺ ክፅይቐኪ ተደኣ ደሊኺ ተቃዋማይ እዩ ተባሂሉ። ሕጂ እታ ኣደ ወዲ ሽዕኡ ከይዳ መመኽነይታ ገለመለ ገይራ መትዮም ከም ደይመፅእ ገይራቶ። ምስኣ ኣጥቢቓ ድሕሪ ገለ ሰሙናት ከዓ ቤተሰበይ እዮም እዚኦም ማለት እዩ። ኣነ ድፈልጦ ዲጄ ኣሎ ኣብዚ ዓዲ ዝፃወት፣ ፅቡቅ ኢሉ ዝፃወት፣ ንዕድሞ ገለ ኢና ኣብ ኩሉ። ሕጂ እቲ ዲጄ ናትኩምሲ ስልኪ እንዶ ሃብና ገለ ኢሎምኒ፣ ሕራይ ይብሎ። ምስ ኣጥቢቖም እንታይ ኢሎምኒ ይመስለኩም? ማለትሲ ናይ ተቃውሞ ድዩ? ናይ ተቃውሞ ስደርፍ ድዩ? ምክንያቱ እቶም መብዛሕትና ኣብኡ ዘለና ሲ ተኣሽሙ ኢና ማለት ሲ ምስቲ የለና፣ ገሊኦም ከዓ ምስ እቲ መንግስቲ ስለ ዘለዉ ሲ it's surprising። እዚኣቶም ኣርቲስት እዮም፣ ንገዛእ ርእሱ ትወልስ ኣርቲስት። ኣነ እንታይ ኢለዮም መስለካ? ደሓን እሞ ወይ ከምኡ በሎ ንዑ፣ ከምዚ ከይትደርፈልና በሎ፣ ወይ ከዓ እንድሕር ደልየ ከዓ ባዕለይ ከምዚ ስለ ዝኾነ ሲ ከምዚ ዝብሉ ኣለዉ ክብለልካ ኢለዮም። ካብዚ ዝኸፍእ ነገር እንታይ ኣሎ? ካብዚ ዝኸፍእ እቲ ሶሻል ፋብሪክ ናህና ናይ ምብታንሲ እንታይ ኣሎ? ስለዚ ሲ እዚኣ ሓፃር ኣብነት ንክህበካ እዩ ማለት እዩ። ስለዚ ሲ ገሌና ሲ ምስ ደገፍቲ ናይቲ ስርዓት ኣይንባፃፃሕን፣ ብሓንሳእ ግዜና ኣይንሕልፍን ገለመለ ማለት ኣይኮነን። ግን it's real፣ እቲ ንብሎ ዘለና ሪል እዩ። ንዕኡ ኢና ከዓኒ ካብኡ ናፃ ወፂና ከመይ ጌርና ናይ ሓባር መንገድና ንኸይድ ክንሓስበሉ ዘለና። Thank you። ኣነ ከዓ ጎረቤት ሳንዲየጎ እንደ ርሑቕ ኣይኮነን ሳንዲየጎ ካባና። ኣብ ብዙሕ ጉዳያት ብሓደ ኢና ዘለና። ሕጂ ፅቡቕ እቲ ኣብ መጀመርታ ግዜ ዝተረኣየ ክሳብ ኣብ ፅርግያ ወፂእኻ ንሕድሕድካ ምብላዕ ዘይምህላው ብሳንዲየጎ ሕማቕ ኣይኮነን። ግን ኣይዲያል ሲትዌሽን ድዩ ኣብ ሳንዲየጎ? ኣይመስለንን። ኣነ ብፍላይ እታ ዝጠቐስካያ ነገር ከምዚ ንስኻ ንባዕልኻ ሲ ምስቲ ክትከውን ወይ ምስቲ ሓደ ክትከውን ኣይመረፅካን። ኣነ ሕጂ ከም መቐፀልትኡ ከዓ መብዛሕትኡ እቲ ህዝቢ ሲ ኒውትራል እዩ፣ እንታይ ይኸይድ ኣሎ እውን ኣይርድኦን እዩ ዝብል ርእይቶ እውን ኣለካ መስለኒ። ሓደ ሓደ ግዜ ከምኡ እዩ። ንኣብነት ኣብ የብለይን ከምኡ ዳዊት፣ የብለይን። ወል ኣነ ከም ተረድእ፣ ኦኬ፣ ግርም ግርም ደሓን። ግን እቲ መብዛሕትኡ ህዝቢ ኒውትራል ምዃኑ ገሊኡ እውን ካብ ዘይምርዳእ ምዃኑ። ንኣብነት ኣብ ሎስ ኣንጀለስ ኣብ እንዳ መድሃኔ ዓለም ቤተክርስትያን ሲ ብዙሕ ምውጣጥ ተፈጢሩ። በዚ ዝበልክዎ መገዲ ቁሩብ ክካታዕ ፈቲነ ኣነ። ኣቱም ትዋጠጡ ዘለኹም ሲ ትብድልዎ ኣለኹም እዚ ህዝቢ። መብዛሕትኡ እዚ ሰዓቢ ናይዚ ቤተክርስትያን ኣብ ምንታይ ትበኣሱ ከለኹም ከም ዘለኹም እውን ኣይርዳእን እዩ። ኣነ ስለዚ ሰላም እንተሃብኩሞ ዝሓሸ እዩ። ግን ሰላም ኣይረኸበን። ኣብ ቀፂሉ እቲ ባእሲ ኣብ ፋሕ ምባል በፂሕና። ሕጂ ሓንቲ ቤተክርስትያን ነበርና፣ ሰለስተ ቤተክርስትያን ኮይንና ኣለና። ሕጂ ብዙሕ ደይርድኦ ሸነኽ ኣለና ዶ? እወ ኣለና። ኣነ ግን ብዙሕ ዝርድኦ ግን ከዓ ኢዱን እግሩን ኣኪቡ ዝኸይድ ከ ኣሎ። ገለገለ ሸነኻቱ ዋላ ኢዱን እግሩን ኣኪቡ እንተኸደ ኣብ ገሊኡ ይፍተዎ ይፅላእዮ ናይቲ ስርዓት ኤናብለር ኮይኑ እዩ ዝኸይድ። ንምንታይ ሕማቕ እንዳተራእየ ጌጋ እንዳተገብረ ስቕ ኢልካ ምኻድ ቁሩብ ኣሸጋሪ መስለኒ። ኣነ ንሕልና እውን እንታይ ሽሙ እዩ ዘቕስን ኣይኮነን። ኣነ ሕጂ ብፍላይ ዕቑባይ ከዓ ሲ ዓቕሚ ሽግር ኣለካ ዝብል እምነት የብለይን። ናይ ምርዳእ ሽግር ኣለካ ዝብል፣ ተጋዳላይ ነርካ ከዓ ብዙሕ ተመክሮ ኣለካ። You understand a lot of things። ኣነ እቶም ዘይርድኦም ሓንቲ ዘይፈልጡ ምናልባት ኒውትራል ኮይኖም እንተኸዱ ብዙሕ ዝገርም ኣይኮነን። ግን ኣትሊስት እቲ ዓቕሚ ዘለዎ ተመክሮ ዘለዎ ትፈልጥ ናቱ ተራ ክፃወት ኣገዳሲ እዩ ዝብል እምነት ኣለኒ። እሞ ምናልባት ብጌጋ ተረዳእኩኻ ነገር ተልዩ ሶሪ። ኣዘርዋይስ ኣብዚ ሕጂ ዘለናዮ ኩነታት ንፍተዎ ንፅላእዮ ጥራሕ ናይ ምምሕዳር ሽግር ኣይኮነን ዘሎ ኣብ ሃገርና። እታ ሃገር ክትህሉ ድያ ኣይትህልውን እያ ከማን there is a big question። ካብ ውግእ ናብ ውግእ፣ ካብ ህውከት ናብ ህውከት፣ እንዳሳገርካ ምኻድ ኣብ መወዳእትኡ ዋላ እቲ ተዓዊትና ተዓዊትና ዝበሃል ነገር እንተዘየቋረፀ ሓደ ሓደ ግዜ ተረጋግፆ ዓወት ኮት ኣንኮት ትኸፍሎ ዋጋ ዝዓቢ ምዃኑ ክንርስዕ የብልናን። ድሓር ኣካይዳ ናይቲ ስርዓት ልክዕ እቲ እንታይ ይኸይድ ኣሎ ብጋህዲ ክንሪኦን ክንፈልጦን ብንኽእል ኣገባብ ኣይኮነን። ኣብ ገለገለ ሸነኻቱ ከዓ ሃገር የብልኩም እንደስምዕ ነገራት ዝረብ ኣሎ። ባዕላቶም ካብ ኣፎም ካበይ ዘሎ ቁጠባ፣ ኣበይ ዘላ ባፅዓ፣ ኣበይ ዘለዉ እንታይ ኣነ doesn't that mean ከም ሃገር ቫያብል ሃገር ኣይኮንኩምን ማለት ኣይኮነን። ኣነ እሞ እንድሕር ከም ዜጋታት ጉዳይ ሃገርናን ህዝብናን ዘገድሰና ኮይኑ ቁርብ ብዓቕምና ክንገብሮ እንኽእል ኮንትሪቢዩት ምግባር ግቡእ እዩ መስለኒ። ስለዚ ድሓር ኩላትና እንተሰሪሕና ነቲ ኒውትራል ኮይኑ ዝኸይድ ዘሎ ንብሎ ዘለና ክንምህሮን መገዲ ከነትሕዞን ዘይንኽእለሉ ምኽንያት የለን። ኦፍኮርስ ገለገሊኡ ክንቅይሮ ንኽእል ኣይኮነን። ዋላ ድሕሪ ምኻድ ናይ ኢሳያስ እውን ባንዴራ ናይ ኢሳያስ ሒዞም ዝዕንድሩ ሰባት ክህልዉ ምዃኖም ጠፍኣናን እዩ። ግን ኣትሊስት ሕጂ ክግበር ዘለዎ ነገራት ምግባር ፅቡቅ መስለኒ። ናብ ኢድ ሓፍ ኣቢሎም ዘለዉ ክንሰግር። ራይ መዓሾ፣ መዓሾ ሰሎሞን። መርሓባ ያ ጀምዓ፣ ከመይ ቀኒኹም? ጓል ደረስ ወ ቶማስ፣ ዶክተር እዩ ዝኸውን እንተደይ ተጋግየ። ዶክተር ቶማስ የቐንየልና ነቲ ፕረዘንቴሽን። ዶክተር ቶማስ እንታይ ኢሉ? ኣብ ክንዲ ኣብቲ ብድሆታት ስኒ ኣብቲ ሶሉሽን ገጽና እንተንዛተ ኢሉ። እዋ ኣነ እውን ኣብኣ እየ። ብድሕረይ ከዓ ብዙሓት ቢግ ጋንስ ተሰሪዕኩም ስለ ዘለኹም ነቲ ናተይ እንዳመላላእኹም ትዕሪለይ ትኾኑ ግዲ። ቤዚክሊ ንዓይ እታ ቤዚክ መጀመሪት ንዕርቂ ንዘተ ብጌጋኻ ምእማን ወይ ብገበንካ ምእማን እያ ክትከውን ዘለዋ። ኣብዚ ዝሪኦ ዘለኹ ግዜ ግን ካብቲ ዝለዓለ ኣብ ልዕሊ ተጋደልትን ኣብ ልዕሊ ህዝብን ቅንጸላ ተፈጺሙ፣ ፖለቲካዊ ግርዝጥና ዘዘውተሩ እውን ንፈልጥ፣ ፖለቲካዊ ገበን ዝፈጸሙ እውን ንፈልጥ፣ ኣብ ፍርዲ ዝወዓሉ። ሓንቲ ኣብነት ከዕልለኩም እየ ሲ፣ ኣብ ኮረኮን ከለናስ ኣብ ካሻ ዝመልአ ዶኪመንታት ጸኒሕናስ፣ ኣነን ሓደ ካልኣየናይን ከምዚ ሓሰር ኢና ምሽት ምሽት ኣቢልናስ፣ ሓንቲ ካብተን ደብዳቤ እንታይ እያ ትብል? ኣብ ጀብሃ እዩ እዚ፣ ኣብ ፖለቲካ ቤት ጽሕፈት እዩ ተደይ ተጋግየ። ሽም ናይ ክልቲኦም ስለ ዝፈልጦም እያ እታ ሒዝያ ስጋዕ ሎም እምበር ነዊሕ እዩ ገይሩ እቲ ግዜ። እንታይ እዩ ዝብሎ? ሓደ እንታይ ኢሉ ከስስ? እገለሲ ነቲ ናይ ሶቪየት ሕብረት ኣካያይዳና ብናይ ዓዲ ቲቶ እንታይ እያ ትበሃል? ኣልባንያ ክቕይሮ ላዕልን ታሕትን ይብል ስለ ዘሎስ ብሽም ቶቲል ናብ ፈጻሚ ሽማግለ ተጻሒፋ ስጉምቲ እባ ውሰደሉ ትብል። እንታይ እየ ክብል ደልየ? መን እዩ ክእመን ሕጂ? መን እዩ ብገበኑን ብጌግኡን ክእመን? መጽሓፍ ምልእቲ ተሓቲማስ ፍሽለት ተጋድሎ ሓርነት ኤርትራ፣ ስዕረት ሰራዊት ሓርነት ናብ ሓደ ውልቀ ሰብ ተላግበሉ። ናይቲ ኩሉ ሲኒየር ካድር፣ ናይቲ ኩሉ መራሒ ኣወንዝፍ ኣቢልካስ ናብ ሓደ ኣባል ፈጻሚ ሽማግለ ተጠቕልል መጽሓፍ ኣንቢበ። ብተመሳሳሊ ኣብ ህዝባዊ ግንባር ዝነበረ ተመክሮ ከምኡ ክኸውን ይኽእል። ኣብ ጉጅለ ሳበ ዝነበረ ከምኡ ክኸውን ይኽእል። ሕጂ ካብ ውልቀ ሰብ ጀሚርና ጉጅለ፣ ውድብካ ዲኻ፣ ብብሄርካ ዲኻ፣ ብሃይማኖትካ እንዳተጓጃጀልካ ሓሚስካዮ ኣለኻ ንኩነተ ህላዌ ናይዚ ህዝቢ እዚ። ስለዚ ንዓይ እቲ ዘተ ዶ እቲ ጎደና ዕርቂ ዶ ንብሎ ብጀካ ኣፋዊ ሰርቪስ ካልእ ንገብረሉ ኮይኑ ኣይስማዓኒ። As far as ብጌጋና ተኣሚንና፣ ብገበንና ተኣሚንና፣ ብንጽህና ይቕረ ክንብልን ይቕረ ክበሃለልናን ድልዋት ክሳብ ዘይኮንና። ህዝቢ ቆሓይን ይቕረ ክበሃለሉ ይጽበ ይህሉ ኸውን። Who knows? ገድሊ ብዕሸሉ ዝተፈጸመ ገበናት ኣሎ። 78፣ 27 ኣቦታት ኣብ ሳሕል ከይዶም ዝጠፍኡ ኣለዉ። ስድራ ቤታት ዝተቐተሉሉ ዝተረሸኑሉ ዕለት ዝጽበያ ኣለዋ። መን እዩ ክእመን ኣንቱም ህዝቢ? ስለዚ እታ ከርሰ ነገር ኣብዚ ዘለና ዲና፣ ኪኖ ኣብዚ ዘለና ዲና፣ ብገበኑ ብጌግኡ ይተኣመን ሰብ እታ ፈላሚት ጉዕዞ ናይ ዕርቂ ክንጅምራ ምበልኩ። የቐንየለይ። Thank you. Next, ሃብተ ገርጊስ። ካብቶም መደርቲ ኮሜንት ኣይህብሉ እዮም ኣብዛ ናተይ። ክህቡ እንድሕር ኮይኖም ሓተቲ ንኽእል ኢና። But go ahead. ኣይሓተተኩምን ኢለ፣ ሶሪ። ኣይሓተትኩን እዩ ዝብል ዘሎ። ኣነ እውን ካብኡ ክወስድ ደልየ ነይረ እሞ ዘሊለካ ኣለኹ መዓሾ፣ ምክንያቱ I think ርእይቶ የቕሪቡ ንሱ፣ ናቱ ትዕዝብቲ ኣቕሪቡ። ወኸምኡ እዩ ዝብል ዘሎ። ስለዚ ደሓር ብዛዕባ ሃገራዊ ምትዕራቕ ብሰፊሑ ብዙሕ ዝቐረበ ኣስተምህሮታት ኣሎ ናይ ቅድሚ ሕጂ፣ ናብኡ ሪፈር ክትገብሩ ትኽእሉ ኢኹም። እቲ እስኻ ትብሎ ዘለኻ ምትዕራቕ መዓሾ ሰሎሞን፣ ንዕኡ ዝፀውር ሃገራዊ ትካላት ክሳብ ዝፍጠር ከነመሓድሮ እንኽእል ነገር ኣይኮነን። ኣብዚ ግዜ እዚ ናብኡ ገፅና ክንከይድ ክንፍትን እንተኾይንና ኣብ ዘይንፀሮን ኣብ ዘይንኽእሎን ባእስን ምፍልላያትን ኢና ክንኣቱ። ግን ውዒሉ ሓዲሩ እቲ ትብሎ ዘለኻ ዝበደለ ክሕተት፣ ብቐረ ክሕለፍ ዘለዎ ብቐረ ክሕለፍ፣ ክቕፃዕ ዘለዎ ክቕፃዕ፣ ክከሓስ ዘለዎ ክከሓስ ምዃኑ እዚታት ተዛሪብናሉ ኢና። እንድሕር ኣገዲሱካ ኣብቲ ዌብሳይት ከድካ ክትሪኦ ትኽእል ኢኻ። ሕጂ ብዛዕባኡ፣ ብዛዕባ እቲ ብዓብዩ እቲ ሃገራዊ ምትዕራቕ ንዛረብ የለናን። እቲ ብመጠኑ ክንገብሮ ንፍትን ዘለና እቲ ሕጂ ዘጋጥመና ዘሎ እንዳተባታተና ናትና ኔትወርክ ናትና ፋብሪክ እንዳተቃዳደደ ዝኸደሉ ዘሎ ነዚ ከመይ ጠጠው ከነብሎ ንኽእል? መሰረቱ እሱ እንድዩ ዳዊት። ሕራይ ሕራይ ሰሚዕናካ እንዲና መዓሾ፣ ነግረካ ኣለኹ። እቲ ዓብዪ ምትዕራቕ ግዜኡ ኣይኮነን። ሕጂ ዓቕምታት የብልናን። ንሱ ናቱ ትካላት ዝሓትት ነገር እዩ። ኣነ መንግስታዊ ትካል ዘይብልካ ከመይ ጌርካ ኢኻ ትቐፅዖ ንክቕፃዕ ዘለዎ? ክእሰር ዘለዎ ከመይ ጌርካ ኢኻ ትኣስሮ? ክከሓስ ዘለዎ ከመይ ጌርካ ትኽሕሶ? This is not the right time. ካልእ እቲ ምትዕራቕ ዝበሃል ጥራሕ ነቲ ዝሓለፈ ኣይኮነን። ዝመፅእ ከመይ ኢልና ክንከይድ ኢና ከማን ኣገዳሲ ሸነኻት ኣለዎ። ናይ ዘይምምዕርራይ ፀገማት ኣሎ ድዩ? ከመይ ክመዓራረ ይኽእል? ናይ ብሕግን ትካላትን ምኻድ ነገር ክሕተት ድዩ? ብኸመይ ክንከይድ ንኽእል ናብኡ ገፅና? ኣነ ኣብዚ ግዜ እዚ ኣብ ደገ ኮይንና ብዙሕ ብዛዕባ ዲሞክራሲ፣ ብዛዕባ ፍትሒ፣ ብዛዕባ ገለ ንዛረብ ኢና፣ ግን ዘረባታትና ዝያዳ ሽግር እዩ ካብ ፍታሕ ደምፅእ ዘሎ። ስለዚ ቁሩብ ተተዓገዝካና ፅቡቕ። እቲ ትሓቶ ዘለኻ ብኸመይ ክኸውን ከም ዘለዎ ኦልሬዲ ተዘራሪብናሉ ስለ ዝኾንና ናብኡ ከድካ ጥራኻ ዝሓሸ። ቀፅል ሃብተ ገርጊስ። የቐንየለይ ዳዊት። የቐንየለይ እቶም ኣስተምህሮ ዝሃብኩም እውን ክቡራት ዶክተር ኣርኣያ። ኣነ ካብ ሳንዲያጎ ክጅምር መስለኒ። ንዓይ እቲ ህዝብን ኣከያይድኡን ናይ ክብርታቱ ጉዳይ እዩ። ክብርታትካ እንድሕር ዓዱ ርሒቑ ምኽንያት ኣለዎ። እቲ ኩሉ ከም ሰብ ከም ህዝቢ ክትገብሮ ትኽእል ኩሉ ርሑቕ እዩ። ስለዚ ናብኡ ዘብፅሓና ጎደና እንታይ የሉ ኣብ ምፍታሽ ግን የግዲ ዝከኣልናዮ ክንገብር ዘለና ነገር እዩ።